እሞ ካብ መጽሓፍ ቅዱስ ከንብበልኩም እየ። ካብ ዘለናዮ ሓፍ ተልና ተዘይደኺምኩም ጽቡቕ ነይሩ። ተዘይደኺምኩም፣ ዝደኸምኩም ደሓን ኮፍ በሉ። እንመሃሮ ዘለና ክፍሊ ፍረ መንፈስ ዝብል እዩ። ኣብኡ ድማ ሓጎስ ዝብል ርኢና ነይርና። ፍረ መንፈስ ኢሉ ጀሚሩ፣ ፍቕሪ ተማሂርና፣ ሓጎስ እውን ርኢናዮ ኣለና ክፋሉ። ሎማዓንቲ እውን እዚ ሓጎስ ዝብል መጽሓፍ ቅዱስና ክንፈርዮ ዝግብኣና ገለ ክፋሉ እስኪ ሎማዓንቲ መንፈስ ቅዱስ ከም ዝረድኣና ክንመሃር ኢና። ክብሪ ንኣምላኽ ይኹን። መንፈስ ቅዱስ መንፈስ ሓጎስ እዩ። ኣሜን። ኣብ ውሽጥና ሓጎስ እዩ ዝፈሪ። ሃሌሉያ። ንጎይታ እስኪ ክብሪ ንሃቦ። እቲ መንፈሱ ኣብ ማእኸልና ዝለኣኸ እግዚኣብሔር። ኣሜን። ምናልባት ከንብብ ክጅምር ከለኹ ዝምህሮ ዘለኹ ብዛዕባ ሓጎስ እዩ። እታ ርእሲ ሎማዓንቲ ፍልይ ዝበለ እዩ። ምናልባት ንክርስቲያን ከይሕጎስ ዝገብርዎ እንታይ እዮም ዝብል እስከ ሎማዓንቲ። ዝሓለፈ እዋን ሓጎስ ዝብል ርእየ ነይረ፣ ጽባሕ እውን ከም ፍቓድ ኣምላኽ ሓጎስ ዝብል ክርኢ እየ። ግን ክርስቲያን ከም ዝግብኦ ሕጉስ ከይከውን፣ ኣብ ኩሉ ነገሩ ሕጉስ ከይከውን እንታይ እዩ ሽግሩ፣ ጠንቁ ዝብል ወይ ጠንቁ ዝብል ሓደ ሓደ ነገራት ክንርኢ ኢና። ካብ መዝሙር ዳዊት ምዕራፍ 42 ሓደ ክፍሊ ከንብበልኩም እየ ኣብኡ። እራብ ናብ ዓይኒ ማያት ከም እትናፍቕ፣ ከምኡ ነፍሰይ ናባኻ፣ ዋ ኣምላኽ፣ ትናፍቕ ኣላ። ነፍሰይ ንኣምላኽ፣ ነቲ ህያው ኣምላኽ ትጸምእ ኣላ። መኣስ ኮን ክመጽእ ኣብ ቅድሚ ገጽ ኣምላኽሲ ክቐውም እየ? ኩሉ ግዜ ኣምላኽካ ኣበይ ኣሎ ክብሉኒ ከለዉ፣ ለይትን መዓልትን ንብዓተይ ተቐለብኩ። ኣነ ምስ ብዙሓት፣ ምስቶም ብድምጺ እልልታን ምስጋናን በዓል ዘብዕሉ ህዝቢ ከይደ፣ ናብ ቤት ኣምላኽ ክመርሖም ከም ዝነበርኩ እናዘከርኩ፣ ነፍሰይ ኣብ ውሽጠይ ፈሰሰት። ነፍሰየ፣ ንምንታይ ትጉሂ? ንምንታይሲ ኣብ ውሽጠይ ትህውኽኒ ኣሎኺ? ስለ ምድሓን ገጹ ገና ከመስግኖ እየ እሞ፣ ተስፋኺ ኣብ ኣምላኽ ግበሪ። ዎ ኣምላኸይ፣ ነፍሰይ ኣብ ውሽጠይ ትጉህ ኣላ። ስለዚ ኸኣ ካብ ምድሪ ዮርዳኖስ፣ ካብ ኣኽራን ሄርሞን፣ ካብ ዝባን ሚሳር እዝክረካ ኣለኹ። ብደሃይ መንጫዕጫዕታኻ ማዕሙቕ ንማዕሙቑ ይጽውዖ፣ ሸምቦታትካን ማዕበላትካን ዘበለ ብልዕለይ ሓለፈ። እግዚኣብሄር ለውሃቱ ብመዓልቲ ይሰድድ፣ ብለይቲ ድማ መዛሙሩ ምሳይ እዩ። ንኣምላኽ ህይወተይ እውን እልምን። ኣነ ንኣምላኽ ከውሐይ፣ ንምንታይ ኢኻ ዝረሳዕካኒ? ንምንታይከ ብሰሪ ጥቕዓት ጸላኢ እናሓዘንኩ ዝኸይድ እብሎ ኣለኹ። ኩሉ መዓልቲ ኣምላኽካ ኣበይ ኣሎ እናበሉ ተጻረርተይ ኣዕጽምተይ ከም ዝቕጥቀጥ ገይሮም ይጸርፉኒ። ነፍሰየ፣ ንምንታይ ትጉሂ? ንምንታይሲ ኣብ ውሽጠይ ትህውኽኒ ኣሎኺ? ንምድሓን ገጸይን ኣምላኸይን ገና ከመስግኖ እየ እሞ፣ ተስፋኺ ኣብ ኣምላኽ ግበሪ ኢሉ። እስኪ ሎሚ እስከ እግዚኣብሄር ነፍሲ ወከፍና እስከ ሓንቲ ቃል እየ ክዛረብ ክጅምር ከለኹ፣ ሎሚ ምሸት እስከ ካብ ቤትና ዝመጻና ካብ እግዚኣብሄር ቃል ደሊና ኢና። ኣሕዋተይ፣ ሎሚ ምሸት እዝን እትን ኣይኮነን ዘድልየኩም፣ ዘድልየኒ ቃል እዩ ዘድልየና። ቃል ኣምላኽ ንእራባት የውልደን፣ ነኻውሕ ይጨዶ። ቃል ኣምላኽ ዘይገብሮ ነገር የለን። ቃል ኣምላኽ ዘይገብሮ የለን። ድምፂ ኣምላኽ ዘይገብሮ የለን። ቃል ኣምላኽ ኣብ ህይወትና ሓጎስ እዩ። ኣብ ህይወትና ፍስሃ እዩ። ቃል ኣምላኽ ፈውሲ እዩ። ቃል ኣምላኽ ጥዕና እዩ። ቃል ኣምላኽ ህይወት እዩ። ቃል ኣምላኽ ምድሓን እዩ። እስኪ እግዚኣብሄር እምበኣር ልብና ከፊትና እስከ ቃልካ ክንብሎ ከለና ሕጂ መንፈሱ ገይሩ ዝልእኸልና ቃሉ ንዓይ፣ ንዓኻ፣ ንዓኺ ዝኸውን ቃል ኣለዎ እግዚኣብሄር። ናብ ቤት እግዚኣብሄር ክንመጽእ ከለና ቃል ኣምላኽ ደሊና ኢና። ኣሕዋተይ፣ ሎሚ ካብ ጎዳጉድና ዘውጽእ ቃል ኣለዎ እግዚኣብሄር። እስኪ ንዘመንና ኩሉ ዝኸውን ቃል ሎሚ ምሸት ክበና እግዚኣብሄር። ጎይታ፣ ስለዚ ምሸት ነመስግነካ ኣለና። ዝኣከብካና ንስኻ ኢኻ። ኣብ ቅድሜኻ ንመጽእ ኣለና እግዚኣብሄር። ሕጂ ድማ እግዚኣብሄር ገጽካ ናባና ምለስ እሞ እግዚኣብሄር ቃልካ ለኣኸልና። ጎይታ፣ የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ብቃልካ ክትበጽሓና፣ ቃልካ ክትልእኸልና እግዚኣብሄር። እቲ ናብዚ ዘብጽሓና ቃልካ እግዚኣብሄር፣ ዘሳገረና ቃልካ እግዚኣብሄር። እግዚኣብሄር ንዓጻጽምትና ፈውሲ ዝኾነ፣ ነንጉዕና እውን እግዚኣብሄር፣ ንኹሉ ኣካላትና እውን ፈውሲ ዝኾነ ቃልካ እግዚኣብሄር፣ ህይወት ዝኾነና ቃልካ እግዚኣብሄር። ጎይታ ክሳብ ፍጻመ ዘብጽሓና ቃልካ እግዚኣብሔር፣ ዘሳግረና ቃልካ እግዚኣብሔር ሎሚ ምሸት ክትከፍቶ ኣብ ማእከልና ንነፍሲ ወከፍና ዝኸውን ቃል ክትልእኸልና ዎ እግዚኣብሔር፣ ከተንስኣልና ዝኽእል እግዚኣብሔር፣ ከጸናንዓና ዝኽእል፣ ከበርትዓና ዝኽእል፣ ካብዚ ጎዳጉድና ማዕሙቕ ጸልማት ከውጽኣና ዝኽእል ቃልካ ክትልእኸልና ዎ እግዚኣብሔር፣ በቲ ተፍቅሮ ወድኻ ብኢየሱስ ክርስቶስ ስም ንጽሊ ኣሎና እግዚኣብሔር። እግዚኣብሔር ሓጎስ ኮይኑ ዝግለጽ ቃልካ እግዚኣብሔር፣ ሰላም ኮይኑ ዝግለጽ ቃልካ፣ ፍቕሪ ኮይኑ ዝግለጽ ቃልካ እግዚኣብሔር፣ ብመንፈስካ ኣቢሉ ኣብ ህይወትና ምሕዳስ ዘምጽእ ቃልካ እግዚኣብሔር ሎሚ ምሸት ለኣኸልና እግዚኣብሔር። የዒንቲ ነፍሲ ወከፍና ናባኻ ይጥመታ ኣለዋ እግዚኣብሔር። ቃልካ ክትልእኸልና እሞ ከተናግፈና፣ ቃልካ ክትልእኸልና እሞ እግዚኣብሔር ከተውፅኣናን ከተሳግረናን፣ ቃልካ ክትልእኸልና እሞ እግዚኣብሔር ሓዘንና ከተረስዓና እግዚኣብሔር፣ ካብ ጎዳጉድና ከተውፅኣና እግዚኣብሔር፣ እግዚኣብሔር እምቢ ዝበለና ኩሉ ክትነቕሎ እግዚኣብሔር፣ ምስጋር ዝኣበየና ኩሉ ከተሳግረና እግዚኣብሔር፣ ምኽፋት ዝኣበየና ኩሉ ክትከፍተልና ወእግዚኣብሔር ቃልካ ለኣኸልና እግዚኣብሔር። ከምቲ ኮነ እሞ በለ እሞ ኮነ ዝተባሃለ ሎሚ ምሸት በል እሞ ቃልካ ተዛረብ እግዚኣብሔር። እግዚኣብሔር ከም ማርያም ሎሚ ካባና ዘይውሰድ ግደ ንሓሪ ኣለና ንቃልካ እግዚኣብሔር። ብኢየሱስ ክርስቶስ ስም ቃልካ ለኣኸልና እግዚኣብሔር። ጎይታዬ፣ ካብቲ ካብ መዓርን ወለላን ዝጥዕም ቃልካ እግዚኣብሔር ንጸምኦ ኣለና። ወእግዚኣብሔር ንቃልካ ለኣኸልና እግዚኣብሔር። ቃልካ መንፈስካ ስለ ዝልእኾ እግዚኣብሔር፣ ቃልካን መንፈስካን እግዚኣብሔር ብዘይ ልክዕ ኣብ ማእኸልና ኣፍስሶ። ድሮ እዚ ቦታ ስለ ዝተቆጻጸርካዮ እግዚኣብሔር፣ መንፈስካ ስለ ዘሎ እግዚኣብሔር፣ ኣምልኾና ብኣኻ ስለ ዝነበረ፣ ጸሎትና ብኣኻ ስለ ዝነበረ፣ ኩሉ እንትናና ብኣኻ ስለ ዝነበረ ተመስገን። ትምክሕትና ንስኻ ኢኻ፣ ጸግዕና ንስኻ ኢኻ፣ ፍልጠትና ንስኻ ኢኻ፣ ብርታዔና ንስኻ ኢኻ፣ ሞጎስና ንስኻ ኢኻ፣ ትብዓትና ንስኻ ኢኻ። ኣባኻ ንውከል ኣለና እግዚኣብሔር። እግዚኣብሔር ንቐጽሪ ዘበለ ብኣኻ ንዘሎ ኣለና እግዚኣብሔር። ክደፍኣና ዝኽእል ሓይሊ ስለ ዘየልቦ እግዚኣብሔር፣ ከጥፍኣና ዝኽእል ውሒዝ ስለ ዘየልቦ ተመስገን። ኣባኻ ንዕቁብ ኣለና እግዚኣብሔር፣ ኣባኻ ንምርኮስ ኣለና። ምርኩስና ንስኻ ኢኻ እግዚኣብሔር። ኣባኻ ዝተመርኮሰ ናባኻ ዝጠመተ ስለ ዘይሓፍር ተመስገን። እግዚኣብሔር ኣብ ማእኸልና ዝኾነ ኩሉ ብሕጂ እውን ዝኸውን ኩሉ ጽባቐ ንስኻ ኢኻ እሞ ብጀካ ንስኻ ካልእ ማንም ክብሪ ኣይውሰድ። ግናኸ ብተፍቅሮ ወድኻ የሱስ ክርስቶስ ስም ክብሪ ኩሉ ንበካ ኣለና። ኣሜን። ንጎይታ ክብሪ ንሃቦ እስከ። ጎይታ ይባርኩም። ጎይታ ይባርኩም። እሺ፣ እግዚኣብሔር ይመስገን። ዝሓለፈ ዝተማሃርናዮ ሓንቲ ቃል ክዛረብ ዳርጋ ኣይክእልን እየ። ትኽ ኢለ ክቕጽል ኣለኒ ግዜ ስለ ዘይብለይ። ብዛዕባ ሓጎስ እየ ዝዛረብ ዘለኹ። መንፈስ ቅዱስ ኣብ ውሽጢ ክርስትያን ሓጎስ ኮይኑ እዩ ዝግለጽ። ክርስትያን ክሕጎስ ከም ዝግብኦ፣ ክርስትያን ብዝረኣዮ ብዝሰምዖ ዘይኮነ፣ ብፍላይ ሓንቲ ደግማ ሎማዓንቲ እያ። ኣብ መንጎ ኣብ እንግሊዝኛ ሓጎስን ብትግርኛ ባዕለይ ፍስሃ፣ ኣብ መንጎ ጆይ ዝብሎ ወይ ከዓ ሃፒነስን ፍልልይ ኣለዎ። ጆይ ማለት እንታይ ማለት እዩ? ብኸምኡ እትሕጎሶ ማለት እዩ። ኣብዚ ውሽጥኻ ዝስምዓካ ሓጎስ ነገራት ስለ ተፈጸመ፣ ስለ ዝሰለጠካ፣ ስለ ዝቐንዓካ ዘይኮነሲ፣ ኣብ ውሽጥኻ ብኸምኡ ካብ ኣምላኽ ክትቅበሎ ዝግብኣካ ሓጎስ። ብዛዕባ እዚ ሓጎስ እዚ እየ ዝዛረብ ዘለኹ እምበር፣ ብዛዕባ ሃፒነስ ወይ ድማ ምስ ሓለፍካ ትምህርቲ፣ ምስ ቀንዓካ፣ ስራሕ ምስ ጀመርካ፣ ደሞዝ ምስ ወሰኽካ፣ ወይ እውን ሓደ ሓደ ነገራት ምስ ኮነ፣ ምስ ተመርዓኻ፣ ኣብ መርዓኻ መዓልቲ ክትሕጸን ከለኻ፣ ጽቡቕ ክትረክብ ከለኻ እትረኽቦ ሃፒነስ ወይ ከዓ ሓጎስ ኣይኮንኩን ዝምህር ዘለኹ። እዚ ሓጎስ ዝብሎ ዘለኹ፣ እዚ ሓጎስ እዚ ብኸምኡ ነገራት ይቕንዓኻ ኣይቕንዓኻ፣ ኩሉ ነገር ይጸልም ይጸብቕ ይጸልምት ብዘየገድስ፣ ኣብ ውሽጥኻ ክኸውን ዝግብኦ፣ ክፈሪ ዝግብኦ ሓጎስ ናይ ኣምላኽ ብዛዕባ እየ ዝዛረብ ዘለኹ። ስለዚ ብዛዕባ እዚ ሓጎስ እዚ ዝሓለፈ ጠቒሰዮ ነበርኩ፣ ብምሉእ ሰጊረ። ሎማዓንቲ እንታይ ክዛረብ ደልየ ኣለኹ መሰለኩም? ንክርስትያን ከይሕጎስ፣ ውሽጡ ኩሉ መዓልቲ ከይሰራሰር እንታይ ኮን እዩ ዘሸግሮ? ንምንታይ እዩ ክርስትያን ዘይሕጎስ? ስለምንታይ ክርስትያን ሓጎሱ ብዙሕ ግዜ ዘይንሪኦ ወይ ድማ ዘይንለማመዶ ባዕልና ተኾይንና እውን? ስለምንታይ ኢና መብዛሕትኡ እዋን እናጓሃና መዓስ ኢኻ እናበልና ምስ እግዚኣብሔር፣ ምስዚ ዘማራይ ኩሉ መዓልቲ ዘማራይ ክብሎ ጸንሐ፣ ምናልባት ካብአን መሪጸ መሪጸ ጽሒፈ ኣለኹ ንዐዐን ከም በልኩም። ዓንተወይ ዘንበብክዎ ክፍሊ መዝሙር ዳዊት ምዕራፍ 42 ብምሉእ እዩ። ንስኻትኩም ኣብ ገዛ ኣንብብዎ፣ ኣስተብህልሉ። ካብኡ ግን ገለ ገለ ጥቕስታት ከም በልኩም እየ ሎማዓንቲ። እንታይ ኢሉ ዘማራይ? ኩሉ ግዜ ኣምላኽካ ኣበይ ኣሎ ክብሉኒ ከለዉ፣ ለይትን መዓልትን ንብዓተይ ተቐለብኩ። ኩሉ ግዜ ኣምላኽካ ኣበይ ኣሎ ክብሉኒ ከለዉ፣ ለይትን መዓልትን ንብዓተይ ተቐለብኩ። ደሓር ስግር ኢሉ ኩሉ መዓልቲ ኣምላኽካ ኣበይ ኣሎ እናበሉ ተጻረርተይ ኣዕጽምተይ ከም ዝቕጥቀጥ ገይሮም ይጸርፉኒ ኢሉ። ሕጂ ሓንሳብ ሓንሳብ ነገራት ክቀንዓና ክተርፍ ከሎ፣ ነገራት ክበላሸው ከሎ፣ ከም ገለ ክኸውን ከሎ፣ ገለ ገለ ንኣምላኽና ዘየምልኹ ሰባት እንታይ ክብሉና ይከኣል እዩ? ኣምላኽካ ደኣ ኣበይ ኣሎ? እቲ ዝበልክዮ ኣምላኽኪ ደኣ ኣበይ ኣሎ? እቲ ተምልኾ ኣምላኽካ ደኣ ኣበይ ኣሎ? እቲ ለይትን መዓልትን ተገልግሎ ኣምላኽካ ደኣ ኣበይ ኣሎ እናበሉ ከሳድዱና ከለዉ፣ ኣንታ እግዚኣብሔር ኣበይ ኣሎ ይብሉኒ ኣለዉ። ኦ እግዚኣብሔር ኣበይ ኣለኻ? ኣንታ እግዚኣብሔር ይጸርፉኒ ኣለዉ፣ ኣበይ ኣሎ ኣምላኽካ ይብሉኒ ኣለዉ እናበለ እዚ ዘማሪ ሎሚ ንሕና እውን ከምኡ ንገብር ንኸውን ኢና። ስለዚ ዘምጻእክዎ። ዳሕራይ ግን ጸኒሑ ድማ ነፍሰየ ንምንታይ ትጉሂ ኢልዋ። ንምንታይሲ ኣብ ውሽጠይ ትህውኽኒ ኣለኺ? ስለ ምድሓን ገጹ ገና ከመስግኖ እየ እሞ ተስፋኺ ኣብ ኣምላኽ ግበሪ። ነፍሰየ ንምንታይ ትጉሂ? ንምንታይሲ ኣብ ውሽጠይ ትህውኽኒ ኣለኺ? ንምድሓን ገጸይን ንኣምላኸይን ገና ከመስግኖ እየ እሞ ተስፋኺ ኣብ ኣምላኽ ግበሪ ኢልዋ። እዚ ዘማራይ እዚ መዝሙር ዳዊት እዩ፣ ደቂ ቆራሕ ዝዘመርዎ እዩ። ኣብቲ መዝሙሮም መዓልታዊ ህይወትና እናሓልፎ ይመስል። ኣበይ ኣሎ ኣምላኽካ ክብሉና ከለዉ፣ ነገራት ከይቀንዐ ክሓልፍ ከሎ፣ ክንጽሊ ከለና፣ ብዙሕ ግዜ ጸሊኺ እሞ እንታይ ኣምጺኺ፣ እንታይ ጸሊኻ እሞ እንታይ ኣምጺኻ እናበለ ዝዛረበና፣ ብደገ ሓንሳብ ሓንሳብ ጎረባብትና ክኾኑ ይኽእሉ፣ ኣዝማድና ክኾኑ ይኽእሉ፣ ፈተውትና ክኾኑ ይኽእሉ፣ ጸላእትና እውን ክኾኑ ይኽእሉ። ኣይፈልጥ፣ ናይ ሰብ ጸላኢ እኳ የብልናን፣ ግን ንሳቶም ምናልባት መጻርርትና ክኾኑ ይኽእሉ። ንሃና እንታይ ትብላ ነይራ ጴኒና? ተላግጸላ፣ ተባጭወላ ነበረት ይብለና። ሃና ውላድ ኣይነበራን፣ ጴኒና ኸኣ ውላድ ነይሮማ። ስለዚ ኩሉ ግዜ ጴኒና ንሃና እንታይ ትብላ ነይራ ማለት እዩ? ኣበይ ኣሎ ደኣ ኣምላኽኪ? ኣበይ ኣሎ ደኣ እተገልግልዮ እግዚኣብሔር? እቲ ትጽልይዮ፣ እቲ ምህላልዮ ደኣ ኣብ ምንታይ ኣሎ? ንሕናስ እምበር ቆልዑት ኣለዉና፣ ንስኺ ግዳ ቆልዑት ደይብልኪ እናበለት ንሃና ተባጭወላ። ሃና ኸኣ ትኸይድ እሞ፣ ኣበይ ኣሎ ኣምላኽኪ ይብሉኒ፣ ለይትን መዓልትን ንብዓተይ ይቕለብ ኣሎ። ተቐለብኩ። ሃና ክትጽሊ ከላ ንብዓት እያ ዘርባሕባሕ ትብል። ሃና ክትምብርከኽ ከላ ትበኪ እያ። ክትዛረብ እኳ ብዙሕ ኣይትኽእልን። ኩሉ መዓልቲ ኣብ ቅድሚ ሰብ ክትቀውም ኣይትኽእልን እያ። ምኽንያቱ ድስምዓ እንታይ እዩ? ሰባት ብዛዕባይ እንታይ ይብሉ ኣለዉ ዝብል ዘረባ እዩ ኣብ ሓሳባ ድመጽእ። ኣበይ ኣሎ ኣምላኽ እዮም ድብሉኒ ዘለዉ? ኣበይ ኣሎ ትምክሕሉ ኣምላኽ? ተገልግልዮ እግዚኣብሔር ለይትን መዓልትን ብዛዕባይ ሰባት ይዛረቡ ኣለዉ ኢላ ትሓስብ። ሓንሳብ ሓንሳብ ድማ ኣብ ውሽጣ ነፍሳ እንታይ ትብላ መስለኩም? ኣምላኽሲ እዚ ኩሉ እናገልገልክዮ ከለኽስ ዘይወለድኪ ትብላ። ወላ ከተምልኽ ጸኒሓ ሽዑ ምምላኽ ስኢና ትበኪ። ኣምላኽኪሲ እዚ ኩሉ እናዘመርክሉ ከለኺ፣ እናተመካሕክሉ ከለኺሲ በይንኺ ገዲፍኪ ይብላ። ዝገርመኩም ድምፂ ብደገን ብውሽጥን ኣሎ፣ ትፈልጥዎ ኢኹም። ብደገ ብጎረባብትና፣ ብፈተውትና፣ ብመገላግልትና፣ ብኣሕዋትና፣ በዝማድና፣ ብወለድና እውን ምናልባት ሓንሳብ ሓንሳብ ዝመጽእ ድምፂ ኣሎ። ኣምላኽካ ኣበይ ኣሎ? እቲ ተገልግሎ ኣምላኽካ ደኣ ኣበይ ኣሎ? ንዓንዶ ግዳ ክንርእየካ ንሕና መገዲ ይብሉኻ። ትኸይድ እሞ፣ ትኸይድ እሞ፣ ሽዑ ንኸይድ እሞ፣ እግዚኣብሔር ኣበይ ኣሎ ኣምላኽካ ይብሉኒ ኣለዉ። ኣበይ ኣለኻ እግዚኣብሔር ንብሎ። መብዛሕትኡ እዋን ግን ነፍስና ኣብ ውሽጥና ትዛረበና ድምፂ ብርቱዕ ዝገርመኩም። ዳዊት ስለዚ ኣቲ ነፍሰይ ንምንታይ ኢኺ ትህውኽኒ ኢልዋ። ነፍስና ትህውኸና እዩ ዝገርመኩም፣ ትህውኸና። ወላ ኩሉ ነገር ሰላም ከሎ ኣብ ውሽጥና ኮይና ነፍሲ ትበሃል ኣላ። እዛ ነፍሲ እዚኣ ብዛዕባ እዛ ነፍሲ እዚኣ ትዛረብ ዘላ እንታይ ምስላትኩም? ኣብ መጽሓፍ ቅዱስና ሰልፍ ዝበሃል ወይ ድማ ኣብ ውሽጥና ጎይታ እንታይ ዛሪቡ ኣሎ? ሰብሲ ክስዕበኒ ዝደሊ ኩሉሲ ነፍሱ ይቕበጽ ኢሉ እሞ ይስዓበኒ። እዛ ነፍሲ እዚኣ ዝገርመኩም መብዛሕትኡ እዋን ተምጽኦ ድምፂ ኩሉ ተስፋ ዘቑርጽ እያ ተምጻልካ። በይንኻ ተሪፍካ፣ በይንኺ ተሪፍኪ፣ ኩሎም ሓሊፍሎም፣ ኩለን ሓሊፍለን፣ ኩሎም ሰጊሮም፣ ኩለን ተሳጊረን፣ እዚ ዘይብልኪ፣ እዚ ዘይብልካ እናበለት ከምቲ ዳዊት ንምንታይ ኢኺ ኣንቲ ነፍሰይ ትህውኽኒ ኢልዋ፣ ትህውኸካ። ክርስትያን ዝገርመኩም ክሕጎስ እኳ እንተደለየ፣ ኣብ ውሽጡ ግን ትህውኾ ሓሳብ ይመጾ። ሃንደበት ጽቡቕ ጸኒሑ ከምልኽሲ ገለ ድምፂ ይሰምዕ። ትምህርቲ እኳ ዘይተምሃርካ ይብሎ እሞ፣ ውይ፣ ዘይተምሃርኩ ኢሉ ነፍሱ ኣብ ውሽጡ ትህውኾ። እምበኣር እናኣተኹ፣ እናኣተኹ እናኸድኩ ከለኹ ገለ ገለ እሞ ክሰግሮ ዳሕራይ ድማ ክዝርዝሮ እየ። ካልእ እውን ክርስትያን ናብ ሙሉእ ሓጎስ ከይኣቱ ዝኽልክሎ እንታይ ይመስለኩም? በርዑት ሓጢኣት ተታሒዙ እንድሕር ኮይኑ ኣብ ሕልንኡ ይከሰስ ስለ ዝኾነ፣ ጊልቲ ስለ ዝስምዖ ሓጎስ ኣምላኽ ኣብ ውሽጡ ከይፈረየ ይተርፍ። ስለዚ ክርስትያን ብኣርዑት ሓጢኣት ተተኣሲሩ ናብ ሙሉእ ሓጎስ ኣምላኽ ከይኣቱ፣ እቲ ፍረ ሓጎስ ኣምላኽ ከይፈሪ ይኽልክሎ። በብሓደ ክሪኦ ክፍትን እየ፣ እዚ ሓደ ሓደ ነገራት። ስለዚ እምበኣር ክርስትያን እንታይ እዩ ክገብር ዘለዎ? ኣብ ውሽጡ ሙሉእ ብሙሉእ ሓጎስ ክፈሪ፣ ብኹነታት ከይተታሕዘ፣ ነገራት ከይሓዞ፣ ነገር ይጸልምት ይሃሉ፣ ብርሃን ይኹን፣ ይቕናዕ ኣይቕናዕ፣ ኩሉ መዓልቲ ምእንቲ ክሕጎስ፣ ሓጎስ ክፈሪ ኣብ ህይወቱ እንታይ ክኸውን ይግብኦ? መጽሓፍ ቅዱስና እንታይ ዝብል? ንሕና ግና ብእምነት እምበር ብምርኣይ ኣይኮናን እንመላለስ ዘለና ኢሉ። ክርስትያን ብእምነት ክመላለስ እንድሕር ጀሚሩ እምበር ብስምዒት እንድሕር ተመላሊሱ፣ ዝገርመኩም፣ እዚ ኣብ ውሽጥና ትህውኸና ሓንሳብ ሓንሳብ ደሪእኹም ኣለኹም፣ ገጢምኩም ዘሎ ወላ ሓንቲ ምኽንያት ደይብልካ ፍርህ ፍርህ ትብል። ከምኡ ኮይንኩም ትፈልጡ ዶ? ኣንታ ፍርህ ፍርህ እብል ኣለኹ፣ ስምዒት ይበሃል እሱ፣ ካብ ኣምላኽ ኣይኮነን እሱ። ሓንሳብ ሓንሳብ ከዓ ምኽንያት ደይብልና ሕጉስ ሕጉስ ንብል። ምናልባት እዚ እውን ካብ ኣምላኽ ኣይኮነን። ዝገርመኩም፣ ጽቡቕ እኳ እንተኾነ፣ ምክንያቱ ናይ እግዚኣብሔር ሓጎስ ብስምዒት ደይኮነሲ ብእምነት እንቕበሎ እዩ፣ ኣሕዋተይ። ስምዒት ፀሓይ ክኸውን ከሎ፣ እዞም ዓዲ ርኢኹሞም ኣለኹም፣ ቁሪ ክኸውን ከሎ፣ እዞም ጸዓዱ ጎረባብትና፣ ቁሪ ክኸውን ከሎ፣ በረድ ክኸውን ከሎ፣ ገጾም ጽውጉግ ኢሎም ሰላም ምባል እዮም ዝስእኑ። ደሓር ፀሓይ ክትመጽእ ከላ ፍሽኽ እናበሉ ናይስ ደይ ይብሉኻ። ምኽንያቱ ባዕላቶም ነግሩኻ፣ ኣነሲ ይብሉኻ፣ ገሊኣቶም ኢሎምን ኣለዉ ንዓይ። ተዛሪብኩሞም ቁሪ ክኸውን ከሎ ፕሬሸር፣ ዲፕሬሽን ይስምዓና ይብሉ ገሊኣቶም። ዝገርመኩም፣ ምስ ቁሪ፣ ምስ ገለመለ፣ ምስ ጽልምት ክብል ከሎ ገሊኡ ሰብ እንታይ ይኸውን መስለኩም? ስምዒቱ ናብ ጭንቀት ገጹ እዩ። ደሓር ፀሓይ ክትመጽእ ከላ ኸዓ፣ ክርስትያን ግን በረድ እንተኾነ፣ ቁሪ እንተኾነ፣ ፀሓይ እንተኾነ ዝቀያየር እዚ ኣይኮነን። እምነት ልዕሊ በረድ፣ ልዕሊ ቁሪ፣ ልዕሊ ጸልማት፣ የሱስ ጎይታ እዩ። ዝገርመኩም፣ ክርስትያን ብደገ ምስ ዝመጽእ ነገራት ምስኡ፣ እምነት ማለት ብደገ ዝኸውን ጸልማት፣ ብርሃን፣ ምርካብ ዘይምርካብ ኣይኮነን ንውሽጥና ክኣቱ ክትንክፈና ዘለዎ። ክርስትያን እንታይ ክፈልጥ ኣለዎ መሰለኩም? እቲ ብክርስቶስ የሱስ ዝኾኖ፣ ምስ ክርስቶስ ከም ዝሞተ፣ ምስ ክርስቶስ ከም ዝተንስአ፣ ሕጂ ኸዓ ምስ ክርስቶስ ኣብ የማን ኣምላኽ ተቐሚጡ ብኽብሪ ከም ዘሎ፣ ምስ ክርስቶስ ሓደ ከም ዝኾነ፣ ምስ ክርስቶስ ከም ዝሓበረ፣ ሕጂ ኣብ የማን ኣምላኽ ተቐሚጡ ከም ዘሎ ብእምነት እናሓዘ ኣብዚ ምድሪ ዝስምዖ ኣብ በረኻ ክህሉ ይኽእል እዩ። ኣብዚ ምድሪ ኣብ ቤት ማእሰርቲ ክህሉ ይኽእል እዩ። ኣብዚ ምድሪ ኣብ በይኑ ክህሉ ይኽእል እዩ። ዓርኪ ዘይብሉ ክኸውን ይኽእል እዩ። መሓዛ ዘይብሉ ክኸውን ይኽእል እዩ። ሰባት ዘይፈልጥዎ ክኸውን ይኽእል እዩ። እቲ ዝገርም ግን ሰባት ይፍለጡና ኣይፍለጡና፣ ሰባት የኽብሩና ኣየኽብሩና፣ ሰባት ልዑል የብሉና ኣየብሉና፣ ብክርስቶስ የሱስ ኦልረዲ ከቢርና ኢና። ስለዚ ሰባት ብደገ ስለ ንርኢ፣ ሰባት ብደገ ንርኢ እሞ ስምዒት ናይ ሰብ ንመዝን። ከመይ ኣለዉ ንብል። ስምዒትና ጽቡቕ ክኸውን ደይ ክኸውንን፣ ኣሕዋትና ጽቡቕ ገይሮም ሰላም ኢሎምና ዶ ኣይበሉናን መምዘኒና እዩ ሓንሳብ ሓንሳብ። ከም ገለ ኮይና ሎማዓንስ ኣሕዋት ጽቡቕ ገይሮም ሰላም ደይበሉ ኢልና ንርበሽ። ክርስትና ግን ዝገርመኩም፣ እቲ ብክርስቶስ ዝኾንናዮ ዝበጻሕናዮ ነገር፣ ክርስቶስ ዝኾነልና ነገር እናሓሰብና ብኡ ኢና ክንሕጎስ ዝግባኣና። ንሱ ይለዋወጥ እዩ ዝገርመኩም። ብቁሪ ኣይልወጥ፣ ብሃሩር ኣይልወጥ፣ ብሃገር ኣይልወጥ፣ ብገንዘብ ኣይልወጥ፣ ብናብራ ኣይልወጥ፣ ብዘወላ ሓደ ነገር ኣይልወጥን እዩ። ቅዱሳን፣ ንጸላኢና ደገ እንኸፍተሉ ቀንዲ እንታይ ይመስለኩም? ክርስትያን ብስምዒት ክመላለስ ስለ ዝጅምር፣ ስምዒት ገዝኣና ስለ ዝጅምር፣ ደገ ገዝኣና ስለ ዝጅምር፣ ፀሓይ ኮይኑ ደበና ኮይኑ ስለ ንብል፣ ዝናብ ይዘንብ ኣሎ እሞ ስለ ንብል፣ ልክዕ ከምዞም ጎረባብትና ማለት እዩ። ብርሃን ኮይኑ ኣሎ፣ ብርሃን ክኸውን ከሎ ንሕጎስ፣ ክጽልምት ከሎ ንጉሂ። ዝገርመኩም፣ የሱስ ክርስቶስ ኣብቲ ብርሃን ክኸውን ከሎ ሞይትልና፣ ኣብቲ ጸልማት ክኸውን ከሎ ሞይትልና፣ ኣብቲ ኣብ በረድ ሞይትልና፣ ኣብቲ ጽቡቕ ክገጥመና ከሎ ሞይትልና፣ ኩሉ ሳዕ ኣብ የማን ኣምላኽ ተቐሚጥና ኣለና ኣሕዋተይ። እምበኣር ክርስትያን ክርእዮ ዝግብኦ እንታይ እዩ? ነቲ ዘይረአ ኢና ክንርኢ ዝግብኣና ኣሕዋተይ። እቲ ዝረአ እንታይ እዩ? ንግዜኡ እዩ። ዘይረአ ኸ ንዘለኣለም እዩ። ኣሕዋተይ፣ ጸሓይ ተሪኢኹማ ቁሩብ መዓልቲ በረድ ክመጽእ እዩ፣ ትፈልጡ ኢኹም። ሰለስተ መዓልቲ፣ ብፍላይ ኣብዛ ዓድና እንተ ደኣ ሰለስተ መዓልቲ ጸሓይ ርኢኻ፣ ራብዓይ መዓልቲ፣ ትማሊ መዓልቲ እዩ፣ ቅድሚ ክልተ መዓልቲ ሲ ዳርጋ ለይቲ ገጢምኩም ዶ? ሙሉእ ለይቲ ማይ ክሃርም ሓዲሩ። እንታይ ኢልና ሓደ ጻዕዳ ዝገርመካ፣ ሎም መዓልቲ ሲ ጸሓይ የለን ተባሂሉ፣ ባ ቁሪ ዝበሃል የለን፣ ጸሓይ እዩ ክኸውን ተባሂሉ ነይሩ ኢልኒ። ዝገርመኩም ኣብዛ ዓዲ ኸኣ እሞ ጸሓይ ክኸውን ከሎ ዝናብ ይመጽእ፣ ዝናብ ክብሉ ከለዉ ጸሓይ ይመጽእ፣ ዝገላበጥ ነገራት እዩ። ክርስትያን ግን ብደገ ብዝኸውን ነገራት፣ ድምጺ ናይ ደገ ሰባት ዝብልዎ፣ ሰባት ብዛዕባና ዝብልዎ ሓንሳብ ሓንሳብ ኣትዩ ይርብሸና። ብደገ ገለ ነገር ይብሉና እሞ ሰባት ብዛዕባና ይዛረቡ እሞ ሕምም ኢልና ንሓድር፣ ከይደቀስና ንሓድር። ኣቱም ቅዱሳን፣ ኣነ ንስኻትኩምን ካብኡ ዝዓቢ፣ ካብኡ ዝተረረ ቃል ኣለና፣ ቃል እምነት ኣለና። የሱስ ክርስቶስ ኣብ ክንዳና ምስኡ መይትና፣ ምስኡ ተንሲእና፣ ሕጂ ኸኣ ምስኡ ኣብ የማን ኣምላኽ ተቐሚጥና ኣለና። ነዚ ነንሓስቦ ከመይ ምኾነ? እምበኣር ቅዱሳን፣ ሎም መዓንቲ እስኪ ንሓጎስ ክርስትያን ካብ ዝሰርቅዎ ነገራት ሓደ ሓደ ከም ዝበልኩኹም ክርኢ ክጅምር ከለኹ፣ እምበኣር ክርስትያን መጀመርታ ሓደ ካብቲ ክገብሮ ዝግብኦ እንታይ ይመስለኩም? ሕጉስ ክኸውን ማእከል ህይወትና ክርስቶስ ክኸውን ኣለዎ። ኩሉ ነገር እንገብሮ እንነብሮ ብምልኡ ብክርስቶስ ክሓልፍ ኣለዎ። ኩሉ መዓልቲ ማእከላይ ናይ ህይወትና ክርስቶስ ክኸውን ኣለዎ። ነገር ግን ኣነ ንስኻትኩምን ጭንቀት ዘእትወና ንደኽመሉ፣ ሓጎስና ንስረቕ መዓስ መስለኩም? ካብ ናብ ክርስቶስ ንጥምቶ ናብ ርእስና ክንጥምት ንጅምር። ነፍሰየ ንብል፣ ነፍሰየ ኣይትሃውኽኒ፣ ምስ ርእስና ኢና ንዛረብ። ክልተ ነገር ንሰምዕ፣ ወይ ሰባት ብዛዕባና ዝብልዎ፣ ወይ ከዓ ነፍስና ትብሎ። ዳዊት ርኢኹሞ ኢኹም፣ ኣምላኽካ ኣበይ ኣሎ ይብሉኒ እሞ ሙሉእ ለይቲ ክበኪ ሓድር ኣለኹ ኢሉ። ወይ ሰባት ብዛዕባና ዝብልዎ፣ ክስቶባ ከምዚ ገይሩ፣ ክስቶባ ከምዚ ገይራ፣ ንሱባ ከምዚ፣ ወይ ንዕኡ ንሰምዕ። ከምኡ ዘይሰማዕና ከዓ ነፍስና ኣብ ውሽጥና ትብለና፣ በይንኻ ተሪፍካ፣ እዚ ዘይገበርኪ፣ እዚ ዘይኮነልካ፣ ከምዚ ኮይንካ ዝብለና፣ ዝህውኸና ንዕኡ ኢና ንሰምዕ ኣሕዋተይ። ናብ ርእስና ኢና ንጥምት። ክርስትያን ግን ክጥምቶ ዝግብኦ ናብቲ ማእከላይ ህይወቱ ዝኾነ ናብ ክርስቶስ ጥራይ ኣሕዋተይ። ማእከላይ ህይወትና ዝኾነ ናብ ክርስቶስ እንድሕር ጠሚትካ፣ ክርስቶስ ኩሉ ሳዕ ኣይለዋወጥን ኣሕዋተይ። መጽሓፍ ቅዱስና ጴጥሮስ ድማ ኣብለና፣ ኣብቲ ማዕበል ከሎ እናኸለ ከሎሲ፣ ኣብ ክንዲ ናብ ክርስቶስ ነቲ ንፋስ ምስ ረኣየ ይብለና። ናብኡ ዝጥምቱ፣ ናብ ክርስቶስ ናብኡ ዝጥምቱ እንታይ ይብለና? የንጸባርቑ፣ ገጾም ከቶ ኣይሓፍርን እዩ። ንጴጥሮስ ዘሕፍር ኣይነበረን ጎይታ ኣሕዋተይ። ነገር ግን ጴጥሮስ ካብ ንኡ ናብቲ ንፋስ ክጥምት ጀሚሩ። ናብ ሰባት ክንጥምት ከለና ኣሕዋተይ፣ ናብ ርእስና ክንጥምት ከለና ባሕሪ የስጥመና፣ ፈተና የስጥመና ኣሕዋተይ። ፍርሂ ይሕዘና፣ ሓጎስና ይውሰድ። ጸሎትና ኩሉ ኣንቲ ነፍሰየ፣ ነፍሰይ ትህውኸኒ ኣላ፣ ኣይትሃውኽኒ። ብዛዕባ ርእስና፣ ብዛዕባ እቲ ድምፂ ይኸውን ኣብ ክንዲ ብዛዕባ እቲ ድምፁ ኣሕዋተይ። ቅዱሳን፣ ንዓና ይሃልወና ኣይሃልወና፣ መብዛሕትኡ እዋን ንሪኦ ኣብ ጅባና ዘሎ እዩ። ናይ ሎሚ ዘራርባ ከዓ ኣብ ባንክና ዘሎ፣ ኣብ ባንክና ዘሎ ለቓሕ፣ ኣብ ባንክና ዘሎ ዜሮ ዘይኮነ ክንርኢ ዝግብኣና ናይ ክርስቶስ ሃብቲ እዩ። ቅዱሳን፣ ክርስቶስ ሃብታም እዩ። ንዓና ዘለና ዘይኮነ ንዕኡ ዘለዎ፣ ንሕና ዝኾንናዮ ዘይኮነ ንሱ ዝኾኖ፣ ናህና ብርትዐ ዘይኮነ ናቱ ብርትዐ፣ ናህና ጸጋ ዘይኮነ ናቱ ጸጋ፣ ናህና ውህበት ዘይኮነ ናቱ ውህበት። ናብኡ እንድሕር ጠሚትና ዝገርመኩም ሰላምናን ሓጎስናን ንሱ ኩሉ መዓልቲ እዩ ሃብታም። ንሱ ኩሉ መዓልቲ ጸጋዊ እዩ። ንሱ ኩሉ ሳዕ መሓሪ እዩ። ንሱ ኩሉ ሳዕ ልዑል እዩ ኣሕዋተይ። ቅዱሳን፣ ናብ ርእስና ስለ ንጥምት መብዛሕትኡ እዋን ናብ ክርስቶስ ንጥምቶ ብዙሕ ኣይኮነን። ናብ ክርስቶስ ክንጥምት ከለና ሓጎስና ሙሉእ እዩ ኣሕዋተይ። ዳሕራይ ግን ኣዒንትና ንመልስ እሞ ናብ ሰብ ንጥምት፣ ናብ ርእስና ንጥምት። መጽሓፍ ቅዱስ ግን እንታይ ኢሉ ኣሎ? ናብ መን ጠምት ኢሉ? ናብ ክርስቶስ። ዮሃንስ እቲ መጽሓፍ ምስ ረኣዮ፣ ነቲ መጽሓፍ ከዓ ሓደ እኳ ክኸፍቶ ዝኽእል፣ ክግንጽሎ ዝኽእል ከም ዘየለ ምስ ፈለጠ ክበኪ ጀሚረ ኢሉ። ደሓር እቲ መልኣኽ ግና እንታይ ኢሉኒ ኢሉ? ኣይትብከ ኣጆኻ ኢልዎ። እቲ ናይ ይሁዳ ኣንበሳ መይቱ ዝሰዓረ፣ ሞት ክሕዞ ዘይክእል ንሱ የሱስ ክርስቶስ ወዲ ኣምላኽ ነቲ ማሕተም ክፈትሖ ብቑዕ ኮይኑ ኣሎ ኢልዎ። ቅዱሳን፣ ናብ ሰብ፣ ናብ መልኣኽ፣ ናብ ቅዱሳን ክትጥምት ከለኻ ክትበኪ ትኽእል ኢኻ። ናብቲ ስዒሩ ሞት ክሕዞ ዘይከኣለ፣ ነቲ መጽሓፍ ክፈትሖ፣ ነቲ ማሕተሙ ኸዓ ክግንጽሎ ብቑዕ ዝኾነ የሱስ ምስ ጥምት ግን ኣሕዋተይ፣ ሓጎስካ ኩሉ ሻዕ ሙሉእ እዩ ኣሕዋተይ። የዒንትና ሎሚ ክጥምቶ ዝግብኦ፣ ክንሓስቦ ዝግብኣና ናብ ርእስና ኣይኮነን፣ ንሕና ገለ የብልናን። ቅዱሳን፣ ሓጎስና ዝስረቕ ናብ ርእስና ባዕልና ንባዕልና ስለ ንጥምት እዩ። ድምፂ ሰብ ስለ ንሰምዕ እዩ። ድምፂ ናይ ነፍስና ስለ ንሰምዕ እዩ። ክርስትያን ግን እንታይ ይጥምት መስለኩም? ሓጎሱ ሙሉእ ክኸውን እንተኾይኑ ዘይልወጥ፣ ምምላስ ጽላሎት ዘይብሉ፣ ኣቦ ብርሃናት ዝኾነ የሱስ ክርስቶስ ኣምላኽ ብወዱ ዝተገልጸ እግዚኣብሔር ኣቦ እንድሕር ርኢናዮ፣ ናብኡ ምስ ጥምት ግን ሓጎስካ ኣሃለኻ ኣይሃለኻ ንሱ ኣለዎ። ንዓይ የብለየን ንዑ ኣለዎ። ኣነ ድኻ እየ፣ ንሱ ግን ሃብታም እዩ ኣሕዋተይ። ቅዱሳን፣ ናብ ርእስና ምጥማት እዩ እምበኣር። ናብዚ ርእስና ንጥምት እሞ ዘይብለይ፣ ዘይብለይ ከም ዘይኮንኩ፣ ዘይገበርኩ ንብል። ንዓና ግን እንታይ ተባሂልና ዘሎ? ተገይሩልካ፣ በጺሑልካ፣ ተሳጊሩልካ፣ ኣብጺሑካ እዩ ተባሂልና ዘሎ ኣሕዋተይ። ናቲ ንዑ ዘለዎ ጠሚትና ገርመኩም ናብኡ ክጥምት ከለኻ ሓጎስካ ሙሉእ እዩ ኣሕዋተይ። መጽሓፍ ቅዱስ እንታይ ኢሉ መስለኩም? ጎይታ ሓደ መዓልቲ ኢልዎም፣ ቅድም መንግስቲ ኣምላኽን ጽድቁን ድለዩ። እቲ ካልእ እንታይ ክገብረልኩም እዩ ባዕሉ? ክውሰኸልኩም እዩ። ሓጎስ ክውሰኸልኩም እዩ። ብኻልእ ኣዘራርባ ቅድም ክርስቶስ ማእከላይ ህይወትካ ግበሮ። ሓጎስ ናብራኻ ይኸውን። ትሕጎስ ዘይኮነስ ኣብ ሓጎስ ትነብር። እዚ ሎሚ ዝምህሮ ዘለኹ ኣነ ምሕጓስ ኣይኮንኩን ዝምህር ዘለኹ፣ ኣብ ሓጎስ ምንባር እየ ዝዛረብ ዘለኹ። ቅዱሳን፣ ኩሉ መዓልቲ ዘየቋርጽ ሓጎስ ኣብ ውሽጥኻ ክፍልፍል ከሎ እየ ዝብል ዘለኹ ኣሕዋተይ። ዘየቋርጽ ሓጎስ ዝፍልፍል ግን ንክርስቶስ ምስ ተቐድሞ ዘየቋርጽ ሓጎስ ምሳኻ ኣሎ ኣሕዋተይ። እምበኣር ቅዱሳን፣ እዚ ሓንሳብ ሓንሳብ እንጽልዮ ጸሎት፣ ኣንታ እግዚኣብሔር ፍረደለይ፣ ኣነ ከም ዘገልግልኩኻ ንስኻ ትፈልጥ እንዲኻ። ከም እዮብ ሓንሳብ ሓንሳብ ንካትዖ። ኣብ ቅድሜኻ ዝገበርክዎ እንታይ ኣሎ? መጽሓፍ ቅዱስ ግን እንታይ ኢሉ መስለኩም? እቲ ምስ ፈጣሪኡ ዝካታዕ ንሱ ገልዒ ኣብ ማእኸል ኣጋልዕ ኢሉ። ዝገርመኩም እግዚኣብሔር ኩሉ ይፈልጥ፣ ካባና ይዓቢ፣ ካባና ይጠብብ፣ ካባና ይስልጥን። ንሕና ንእግዚኣብሔር ሲ ኣነ ከምዚ ዘይኮንካለይ፣ ኣነ እባ ምስክር ኩነለይ እንብሎ ነገር፣ ገርመኩም እግዚኣብሔር ኦልረዲ ኮይኑልና እዩ ኣሕዋተይ። እምበኣር ኣነ ንስኻትኩምን እዚ ስለ እንብል ኣብ ውሽጥና ምናልባት ብጎይታ ምስ ተደወለልና፣ ዳግም ምስ ተወለድና፣ ምስ ደሓንና፣ ሽዑ ኣብ ህይወትና ሓደ ሓደ ግዜ ዝረአ ሓጎስና ዝሰርቕ፣ ዘይነስተብህለሉ፣ ብዘሎና ምሕረት ኣምላክ ከይተረዳኣና ነጉረምርም፣ ነዕዘምዝም። ምጉርምራም ዝበሃል ኣብ መጽሓፍ ቅዱስና ዝገርመኩም ኣሎ። ሓደ ምጉርምራም ዝበሃል ኣሎ። ናብ ሰብ ተጉረምርም፣ ናብ ኣምላኽ ተጉረምርም፣ ተጉረምርም፣ ተዕዘምዝም። እስኪ ኣብ ማቴዎስ ምዕራፍ 20 ዘሎ ሓደ ክፍሊ ክወስደኩም። ታሪኽ ትፈልጡ ኢና። ስግር እናበልኩ ከይደ። ኣብኡ ታሪኽ እንታይ እዩ ዝብል? ተንቢብኩሞ ብምሉኡ ሓደ ጎይታ፣ ጎይታ ባዕሉ እዩ። ንገሊኣቶም ንጎ ጸዊዕዎም፣ ስራሕ ኣእትይዎም፣ ስራሕ ምስ ኣእተዎም ይሰርሑ ነይሮም። ክሰርሑ ውዒሎም ሙሉእ መዓልቲ። ገሊኦም ሰዓት 6 ቆጺርዎም፣ ገሊኦም ሰዓት 9፣ ገሊኦም ፋዱስ፣ ገሊኦም ሰዓት 3፣ ንገሊኣቶም ግን ኣብ ኣጋ ሰዓት 6፣ ሰዓት 5 ቆጺርዎም። ሕጂ ምስ ተወደአ ክኸፍሎም ከሎ እምበኣር ከክፍሊቶም ሃቦም ተባሂሎም። ደሞዝ ድማ ስምምዕ ሓደ ዲናር እዩ ነይሩ ንመዓልቲ። ብድሕሪኡ እቶም መጀመርታ ዝመፁ ደይኮነ እቶም ዳሕሮት ሳት 5 ዝመፁ ቅድም መፂኦም ሲ ናይ ሙሉእ መዓልቲ ደሞዝ ከፊልዎም። ድሓር እቶም ድሕሪት ዘለዉ ድማ ብለና እምበኣር ንሕና ሲ ከክልተ ሰለስተ ዲናር ክበና ኸውን ኢሉ እናበሉ ከለዉ ንዕኦም እውን ሓደ ዲናር ሂብዎም ብለና። ብድሕሪኡ ንሳቶም ግና እቶም ቀዳሞት ምስ ቀረቡ ግና ዝበዝሕ ዝቕበሉ መሰሎም፣ ንሳቶም ከዓ ደዲናሮም ተቐበሉ። ምስ ተቐበሉ በቲ በዓል ቤት ኣዕዘምዘሙ ብለና። ሕጂ ክዛረቡ ጀሚሮም፣ ከዕዘምዝሙ ጀሚሮም፣ ከጉረምርሙ ጀሚሮም። ድምፂ ዘይብሉ ምሻሎ። ሕጂ ዘጉረምርሙሉ ዘለዉ ምኽንያት እንታይ ኮይኑ እዮም መሲለኩም? ከመይ ጌርካ ነቲኣቶም ሂብካዮም? ከምኡ ኢሎም እዮም ባዕሎም። ንሕና ናይ ቀትሪ ፀሓይን ዳህርን ዝተቐበልናን ነዚኣቶም ብሓደ ማዕረ ጌርካ ኣስተኻኺልካና ኢሎም። ከዘክረኩም ኢሎም ማዓንቲ ኣሕዋተይ፣ ኣነ ንስኻትኩም እንገብሮ ብዙሕ ግዜ ኣምላኽ ኣብ ቤቱ ከንብረና ከሎ እናነበርና ከለና ኣብ ድሕሪ እንታይ ኢና ንብሎ መስለኩም ንእግዚኣብሔር? ኣነ ከመይ ከም ዘገልገልኩኻ ትፈልጥ ኢኻ ንብሎ። ገርመኩም እግዚኣብሔር ብጸጋ ኢና ነገልግሎ። ቅዱሳን ሎሚ ከዘክረኩም ንኣምላኽ ብቑዕ ኮይኑ ከገልግሎ ዝኽእል ሰብ የለን። እዞም ሰብ እዚኦም እቶም ሰዓት 6 ንግሆ ዝመፁ እግዚኣብሔር ዝገበረሎም ምሕረት ኣይፈለጥዎን ኣሕዋተይ። ኣምላኽ ምሕረት ስለ ዝገበረልና ኢና ናብ ቤቱ መፂና ኣሕዋተይ። ኣምላኽ ስለ ዝተቐበለና ገና ጸላእቱ ከለና ብወዱ ስለ ዝዓደገና ናብ ቤቱ መፂና ኣለና። ንዕኡ ንዝንግዖ እሞ ኣብ ቤት ኣምላኽ መፂና ምጉርምራም ንጅምር። ንዓይ ዘይተገብረለይ፣ ኣነ እባ ቀደም ዘገልገልኩ፣ ክንደይ ዓመታት ዘገልገልኩ ንብል። ኣብ ቤት እግዚኣብሔር ክንደይ ዝጸናሕኩ ኢና ንዕዘምዝም። ገርመኩም ምስ ሰብ ኣይኮና፣ ምስ ኣምላኽ እቲ ጉዳይ። ኣብ ቤት እግዚኣብሔር 20 ዓመት ዝተቐመጠ ብምሕረት ኣምላኽ ተቐሚጡ ኣሕዋተይ። ኣምላኽ ጸጋ ስለ ዘብዝሓሉ፣ ኣምላኽ ከንብሮ ስለ ዝፈተወ፣ ኣምላኽ ምሕረት ስለ ዝገበረሉ። ቅዱሳን ብርእሰይ ጀሚረ። እዞም ሰብ እዚኦም ደሞዞም ምስ ተቐበሉ ሃሌሉያ እናበሉ ክኸዱ ይከኣል ነይሩ እዩ። ክሕጎሱ ይከኣል ነይሩ እዩ። ነገር ግን ናብ ካልኦት ክጥምቱ ጀሚሮም። ናብ ጎረቤቶም ክጥምቱ ጀሚሮም። ናብ መሳርሕቶም፣ ናብ መገላግልቶም። ነዞም መገላግልቶም እግዚኣብሔር እንታይ ገይሩሎም? ንኽስቶ እንታይ ገይሩላ? ንዓይ ኣይተገብረለይ ኢሎም ሎሚ ኣሕዋተይ ሰላምና ዝሰርቆ ዘሎ ናብ ጎረባብትና ስለ ንጥምት እዩ። ናብ ኣሕዋት ንጥምት፣ መገላግልትና፣ መታዓይትና፣ ንኽስቶ እባ እግዚኣብሔር ከምዚ ገይሩሉ፣ ንዓይ ኣነ ግና ዘገልገልኩ። ኣሕዋተይ ጸጋ ኣምላኽ የንብረልና ኣሎ ኣሕዋተይ። ሎሚ ምስትውዓል ዝግባኣና እግዚኣብሔር ብዘለና ምስ ዝሃበና እግዚኣብሔር ምሕረት ከም ዝገበረልና ኣብ ዘለናዮ ኣምላኽ ከም ዝፈልጠና ሰላምና ክሰርቕ ዲያብሎስ ናብ ጎረባብትና ናብ ኣሕዋትና የጠምተና ኣሎ ቅዱሳን። እንኳዕ ሓደ ገበርካዮም፣ ክብሪ ንኣምላኽ ይኹን፣ ስምካ ይባረኽ። ኣንታ ከመይ ምሕረተኛ ኢኻ ኣንታ እግዚኣብሔር ክንዲ ንብሎ፣ ንሕና ግና ናይ ኣሕዋትና ጽቡቕ የጉህየና። ቅዱሳን ናይ ኣሕዋትና ጽቡቕ፣ ናይ ኣሓትና ጽቡቕ ዝገበረለን እግዚኣብሔር፣ ናይ ኣሕዋትና ጽቡቕ ዝገበረሎም እግዚኣብሔር የጉህየና። ምስ እግዚኣብሔር ነጉረምርም ንዕዘምዝም። ንስኻትኩም ክፉኣት ኢኹም ኢሎም። ኣነ ጽቡቕ ምዃነይስ የጉህየኩም ኢሎም። ኣነ መሓሪ ምዃነይ፣ ኣነ ጽቡቕ ምዃነይስ የጉህየኩም፣ ከተመስግኑ ይግባኣኩም ኢሎም። እቲ ጎይታ፣ ጎይታ ማለት እዩ። ብዛዕባኡ ይዛረብ ዘሎ ኣሕዋተይ። ጎይታ እቲ መሬት ንሱ እዩ ኣሕዋተይ። ብናይ ኣሕዋትና ሰናይ ሓንሳብ ሓንሳብ ቅንኢ ሓደገኛ እዩ ኣሕዋተይ። ቅንኢ ሕማቕ እዩ። እግዚኣብሔር ንሓውና ጽቡቕ ተገይሩ ንሓፍትና ስሙ ይባረኽ። እግዚኣብሔር ንሓውና ገለ ክገብረሉ ከሎ ምሕረት እግዚኣብሔር እዩ፣ ጸጋ እግዚኣብሔር እዩ ንሓውና ዝገበረሉ እሞ ስሙ ይባረኽ። ቅዱሳን ኣብ ቅድሚ ቅንኢ መን ደው ክብል ይኽእል? ቅዱሳን ሰብ ንሓዉ ብሰናይ ብዝረኸቦ ድቃስ ዝስእን ክንደይ ክመን ዘለኩም? ሰላም ዘይብሉ ብጓህ ዝነብር ሰብ ክንደይ ኮን ህሉ ክኸውን ኣሕዋተይ? ኣብ ምዕራፍ 15 ሉቃስ ሓደ ታሪኽ ኣሎ። ከም ንፈልጦ ኩላህና እቲ ንእሽተይ ኩሉ ንብረተይ ሃበኒ እሞ ኢሉ ንርሑቕ ሃገር ከይዱ ብምንዝርናን ገንዘቡ ኩሉ ምስ በተኖ፣ ደሓር ግን ተነሲሑ ክምለስ ከሎ ኣቦ ካብ ርሑቕ ጠሚትዎ፣ ጎዩ ስዒምዎ፣ ንኣእጋሩ ጫማ ቅደንዎ፣ ኣብ ኣእዳዉ ድማ ኣብ ኣጻብዑ ድማ ቀለበት የእትውሉ፣ ስብዕቲ ይሕረዱ፣ ንብላዕ ንተሓጎስ ምስ ተባህለ፣ ሓዉ ድማ ደገ ውዒሉ ይብለና። ብደገ ምስ መጸ፣ እቲ ዓቢ ሓዉ መጺኡ ብደገ፣ እቲ ንእሽተይ፣ ነቲ ንእሽተይ ዝቕበሎ ዘሎ መን እዩ? ኣቦ መሓሪ ስለ ዝኾነ፣ ምሕረት ስለ ዝኾነ፣ ጽቡቕ ስለ ዝኾነ፣ ጸጋዊ ስለ ዝኾነ ተቐቢሉ ሓቒፍዎ። ደሓር እቲ ዓቢ መጺኡ ይብለና። ሽዑ እንታይ ደኣ እዩ ደሃይ ገለ ኢሉ። እዚ መዝሙር ደኣ እንታይ እዩ ምስ በለሲ፣ ሓውኻ እንድዩ ጠፊኡ ነይሩሲ መጺኡ ኢሎሞ መላእኽቲ። ሕጂ ኸኣ ኣቦኻ ተሓጒሱ ስብዕቲ ሓሪድሉ ይሕጎስ ኣሎ ኢሎሞ። መጽሓፍ ቅዱስና ኣቦኡ መጺኡ ሽዑ ንሱ ግና ኮረየ፣ ምእታው እውን ኣበየ ኢሉ። ኣቦኡ ኸኣ ወጺኡ ለመኖ፣ ንሱ ግና ነቦኡ እንሆ ክንድዚ ዓመት ተገዛእኩኻ። እዚኣ ንሕና ባዕልና ኢና እቶም ኣሕዋት። ኣነ ብተኣማንነት ክንድዚ ዓመት ተገዛእኩኻ። ካብ ትእዛዝካ እውን ከቶ ኣይሓለፍኩን። ንኣይሲ ምስ ኣዕሩኸይ ዝሕጎሰላ ማሕስእ እኮ ኣይሃብካንን። ንጎይታሲ ንጻድቕ ኣቱም ቅዱሳን ጎይታ ዶ ይኽሰስ እዩ? ጸሎትና እኮ ክሲ እዩ፣ ትፈልጡ ዲኹም? እዚ መንእሰይ እዚ እኮ ኣብ ቤት እግዚኣብሔር ምንባሩ ምግልጋሉ፣ ኣብቲ ቤት እግዚኣብሔር ምንባሩሲ ኣቦኡ ምሕረተኛ ስለ ዝኾነ እኳ እዩ። ኣቦኡ ስለ ዘፍቀሮ እኳ እዩ። ኣሕዋተይ፣ ኣቦ ስለ ዘፍቀረና፣ ምሕረተኛ ስለ ዝኾነ፣ በዓል ዓቢ ሳህሊ ስለ ዝኾነ፣ ጸጋዊ ስለ ዝኾነ፣ ኣብ ቤት እግዚኣብሔር ነብር። ንጎይታስ ክብሪ ሃቦ። ኣብ ቤት እግዚኣብሔር ዘንብረና ዘሎ ንሱ እዩ፣ ኣሕዋተይ። እቲ ዝገርም ግን ምእታው ኣብዩ ኮሪ ይብለና። ኮረፍረፍረፍረፍ ኢሉ። እንታይ ኮይንካ? ንሓውኻ ጽቡቕ ተገይሩሉ። ደሓር ትቦ ግን ሓቒፉ እንታይ ኢልዎ? ኣንታ ወደይ ኢልዎ። ናተይ ዘበለ ኩሉ ናትካ እንዲ ኢልዎ። ኣቱም ቅዱሳን፣ ሓንሳብ ሓንሳብ ንእግዚኣብሔር ንመጻደቐሉ ኣሎ። ኣነሲ ኣብ ቤትካ ዝነበርኩ፣ ዘገልግለካ ዘለኹ፣ ንኣምላኽ ከምኡ ይሕምቖን እዩ ኣሕዋተይ። ሓጎስና ክሰርቀና ይጸላእ ኣሕዋተይ። ዲያብሎስ ሽዑ ምስ እግዚኣብሔር ንሱ ጻድቕ እዩ ኣሕዋተይ። ንኣምላኽ ዝኸስስ ዓሻ ጥራይ እዩ። ኣምላኽ ጻድቕ እዩ ኣሕዋተይ። ምስ ፈጣሪኡ ዝካታዕ ኢሉ ኢሳያስ። ገልዒ ኢልዎ፣ ዝገርም እኳ እዩ። ገልዒ ጥራይ ከይብል ከማንሲ፣ ገልዒ ናይ ኩሎም ኣጋልዒ ኢልዎ። መጽሓፍ ቅዱስ እዩ ከምኡ ኢሉ። ኣይምደገምኩዋን፣ መጽሓፍ ቅዱስ ስለ ዝበለ እያ። ቅዱሳን፣ እምበኣር፣ ኣነ ንስኻትኩምን ክንዝንግዖ ዘይብልና ምሕረት ኣምላኽ እዩ ዘንብረና ዘሎ። ጸሎትናሲ ንእግዚኣብሔር ዝኸስስ፣ ሓጎስና ዝወስድ፣ ኣበይ ኣሎ ኣምላኽካ? ነፍስና ትህውኸና ኣብ ውሽጥና ኮይና፣ ነፍስኻ ክትህውኸካ ኣይግባእን። ንስኻ ኢኻ ክትዛረባ ዘለካ። ዝገርመኩም፣ ነፍሲ ሓደገኛ እያ። ክትዛረብ ከላ እንታይ ትብለካ መስለኩም? እወይ በይንኻ ተሪፍካ፣ እወይ ኩሉ ሰብ ከምዚ ገይሩ፣ እወይ ከምዚ ኮይንካ እናበለ ነፍስኻ ክትህውኸካ እያ። ድምፂ ነፍስኻ ክሰማዕ ኣይግባእካን እዩ። ድምፂ ቃል ኣምላክ ክሰምዕ ይግባእካ። ንስኻ ኢኻ ንነፍስኻ ትዛረባ። ዝገርመኩም፣ ነፍሲ ክትዛረበካ ከላ እንታይ ትብለካ መስለኩም? እውይ፣ ወላ ሓንቲ ዘይብልኪ፣ ኩሉ ሰብ ሓዲግኪ ከይዱ፣ ኩሉ ነገር ከፊእኪ፣ ኩሉ ነገር ኣይጸበቐልካን፣ ኣይዓበኻን፣ ብዙሕ ኣይተመሓየሽካን፣ ገሊኦም ከምዚ ገይሮም። ነፍስኻ ከምኡ እያ ትብለካ። ርኢኻዮ ክስቶ ከምዚ ገይሩ፣ ሽዑ ሰላምካ ተሰሪቑ። ንነፍስኻ ግን ንስኻ ክትዛረባ ይግባእካ። ዳዊት ካብ ዝበላ ሓደ ሓደ ነገራት እስኪ ከንብበልኩም። ዳዊት፣ ንነፍስኻ ክትዛረባ ከለኻ፣ ተሪፍካ ክትብለካ ከላ፣ ጠፊእኻ ክትብለካ ከላ፣ ኣምላኽካ ኣበይ ኣሎ ክትብለካ ከላ፣ እንታይ ኢኻ ትብላ መስለኩም? ብዘይ እግዚኣብሔር ከ መን እዩ ኣምላኽ? ብዘይ ኣምላኽና ከ መን እዩ ከውሒ? እቲ ሓይሊ ዘዕጥቀኒ፣ ንመገደይ ከኣ ዘቕንዓል ኣምላኽ። ንሱ ነእጋረይ ከም ናይ ኢራብ ይገብረን፣ ኣብቲ በሪኽ ቦታ ዘቑመኒ። ንሱ ነእዳወይ ውግእ፣ ንቐላጽመይ ድማ ምግታእ ቀስቲ ኣስራዚ ዘልመደን እዩ። ዋልታ ምድሓንካ ድማ ሂብካኒ፣ የማነይቲ ኢድካ እውን ደጊፋትኒ፣ ሕያወይቲ ኢድካ ድማ ዓብዪ ገይሩኒ ኢሉ። ቅዱሳን፣ ንነፍስኻ ንስኻ ኢኻ ትዛረባ። ንስኻ ኢኻ እቲ ብክርስቶስ የሱስ ዝኾነልካ ብምሉእ እናጠቐስካ፣ እቲ ብክርስቶስ የሱስ ገይሩ ኩሉ ሳዕ ናብ ዓወት ዝመርሓና ኣምላኽ ኣቦ ጎይታና የሱስ ክርስቶስ ይባረኽ። ኣነ ምስ ክርስቶስ ሓደ፣ ኣነ ድሒነ፣ ኣነ ዳግም ተወሊደ፣ ኣነ ኣብ ሰማያት ኣብ የማን ኣምላኽ እየ ተቐሚጠ። ነፍሰይ ንስኺ ጸጥ በሊ ኢኻ ትብላ። ሓጎስካ ክትሕሉ ኣሕዋተይ፣ ሰላምካ ክትሕሉ። መጽሓፍ ቅዱስና ከም ዝበልኩም ዓንተወይ ምጉርምራም ኣብ ብሉይ ኪዳን ከኣ ኣብ ቀዳማይ ቆሮንጦስ እውን ንረኽቦ ኢና። እታ ጥቕሲ ግን ኣነ ካብ ብሉይ ኪዳን ክወስዳ እየ፣ ካብ ዘኍልቍ ምዕራፍ 11 ቁጽሪ 1። እንታይ ትብል? እቲ ህዝቢ ድማ ከም ኣጉረምረምቲ ኮነ ይብለና። ከጉረምርሙ ጀሚሮም። ኣምላኽ ምጉርምራም ኣይፈቱን እዩ ኣሕዋተይ። እዚ ኸኣ ኣብ እዝኒ እግዚኣብሔር ክፉእ ኮይኑ ተሰምዐ። ቅዱሳን፣ ምጉርምራም ኣብ ቅድሚ እግዚኣብሔር ምጉርምራም፣ ጸላኢ ምጉርምራም እዩ ዝልእኸካ። ተጉረምርም፣ ምስ ርእስኻ ትዛረብ፣ ተጉረምርም፣ ምስ ካልኦት ትዛረብ፣ ምስ ሓደ ትዛረብ፣ ምስ ሓንቲ ትዛረብ፣ ተጉረምርም ማለት እዩ። ሰላምካ ግን የለን፣ ሓጎስካ ግን የለን። ኦልረዲ ጸላኢ ሓጎስካ ሰሪቕዎ ኣሎ። እግዚኣብሔር ምስ ሰምዑ ድማ ክርኡ ነደደ ብለና። ሓዊ እግዚኣብሔር እውን ኣብኣቶም ሃልሃልታ ሃልሃል በለ፣ ነቶም ኣብ ወሰን ሰፈር ዝነበሩ ከዓ በልዖም ብለና። ዘድልየና ዓይ ደቂ እስራኤል ዘጉረምረምሉ ምኽንያት እንታይ ኮይኑ እዩ ኢልና ረኣይዎ ኣሕዋተይ። እግዚኣብሔር ኣብቲ በረኻ ምስ ለኣኾም ማይ ሂብዎም እዩ። ምስ ጠመዩ ድማ መጽሓፍ ቅዱስ እንታይ ይብለና? ማና ከዝንበሎም ጀሚሩ። ማና ከዝንበሎም ምስ ጀመረ ማና ብግሓት የውርደሎም እሞ ይበልዑ፣ ይሰትዩ፣ ይበልዑ፣ ማይ ከዓ ይሰትዩ። ደሓር ከጉረምርሙ ጀሚሮም። ኩሉ መዓልቲ ማና ነፍስና መንያቶ ክብሉ ጀሚሮም። ነፍሲ ሓደገኛ ኢለኩም። ነፍሲ ሓደገኛ እያ። ነፍስና መንያቶ ኢሎም ኣብ ቅድሚ እግዚኣብሔር ከጉረምርሙ ጀሚሮም። ዝገርመኩም መጽሓፍ ቅዱስ ንሕና ስጋ ኣይንበልዕን ዲና ክብሉ ጀሚሮም። እግዚኣብሔር ስጋ ኣይክእልን ዲሎም ኣብ ክንዲ ናብ ኣምላኽ ከጉረምርሙ ጀሚሮም ብነፍሶም። ንሕና እኮ ዘውፃልና ኣብ ግብፂ ዝነበረ ብርጭቕ፣ ሽጉርቲ፣ ዓሳ ንዕኡ ንናፍቕ ኣለና እናበሉ ኣብ ቅድሚ እግዚኣብሔር ከጉረምርሙ ጀመሩ ብለና። ቅዱሳን፣ እግዚኣብሔር ሂብና ዘሎ ነገራት ኣምላኽ ዘተሓዘና ብምሉኡ ጽቡቕ እዩ ኣሕዋተይ፣ እኹል እዩ። ንእግዚኣብሔር ናይ ትማል እናረኣና፣ ናይ ጽባሕ እናረኣና ኣብ ቅድሚኡ ነጉረምርም። ብዘለና ነገር ዕጋበት ዝበሃል የብልናን። ስለዚ ዓገብና ኣብ ቅድሚ እግዚኣብሔር ነጉረምርም፣ ሓጎስ የብልናን። ኩሉ መዓልቲ ምስ ጸወግና ኢና፣ ኩሉ መዓልቲ እግዚኣብሔር ዘይገበርካለይ፣ እዚ ዘይኮንካለይ እናበልና፣ እቲ እግዚኣብሔር ዝሃበና ነገር እኹል ኣይኮነን ንዓና ኣሕዋተይ። መጽሓፍ ቅዱስና እንታይ ይብለና? መዝሙር ዳዊት ክዛረብ ከሎ ንሱ ኸኣ ዝለመንዎ ስጋ እንድዮም ለሚኖሞ ስጋ ሃቦም ይብለና። ብፍንጭኦም ክሳዕ ዝወፅእ በልዕዎ ይብለና። ግናኸ ንነፍሶም ዕብራን ለኣኸሎም ይብለና። ዝገርመኩም ክሳብ ክንዲ ዝደለይዎ ኩሉ ሂብዎም ከሎሲ ምጉርምራም ለውጢ ኣብ ህይወቶም ግን ኣየምፅኡን። ዓቢሮም መሊሶም ዕብራን ለኣኸሎም ኢልና። ዕጋበት ዘይብሉ፣ ሓጎስ ዘይብሉ፣ ይበልዕዎ እቲ ስጋ ግን ኣየሐጉሶምን እዩ። ክሳብ ብፍንጭኦም ዝወፅእ በሊዖሞ፣ ነገር ግን ሓጎስ ዝበሃል የብሎምን። ቅዱሳን፣ ሎሚ እግዚኣብሔር ዝሃበና ኣብቲ መቆሚና ደው ኢልና ብኣምላኽ ወእግዚኣብሔር ኢልና በቲ ዘለና ተንሕጎስ ተነመስግን ኣይሓይሽን ዶ ኣሕዋተይ? ኣይትመድቡ ይብለኩም የለኹምን። እግዚኣብሔር ክገብረልና ዝኽእል ነገር ኣይትሕሰቡ ይበልኩኹምን። ነገር ግን በቲ እግዚኣብሔር ኦረዲ ዝሃበና ከነጉረምርም ከለና ዘይገበረለይ ይህበና እሞ ግን ዕብራን ይልእኸልና። ኻ ዝገርመኩም ለውጢ ዝበሃል ኣይነምፅእን ኢና ፈፂምና። ለውጢ ዝበሃል ኣይነምፅእን ፈፂምና። እኳ ደኣ ንዓብር መሊስና ብለሎ ቃል ኣምላኽ። ዝገርመኩም ሲ ማና ናይ መላእኽቲ መግቢ ምዃኑ መጽሓፍ ቅዱስ ይዛረብ። እታ ጥቕሲ ከንብባ። ዳዊት ክዛረብ ከሎ ከምዚ ኢሉ ኣብ መዝሙር ዳዊት ምዕራፍ 78 እንታይ ኢሉ? ቁጽሪ 24፣ ምእንቲ ክበልዑ ድማ ማና ኣዝነመሎም፣ እኽሊ ሰማይ እውን ሃቦም፣ ሰብ ናይ መላእኽቲ እንጌራ በልዐ ኢሉ። ዝገርመኩም ሰብ ናይ መላእኽቲ እንጌራ በልዐ፣ ንምሉእ ጽጋብ ዝኸውን መግቢ ሰደደሎም። ዝገርመኩም ምስ መላእኽቲ ዝበልዕዎ ምግቢ በሊዖም ሲ ቃልኩም ይብል ኣሎ። ንሳቶም ግን ኣጉረምሪሞም ይብለና። ገርመኩም እግዚኣብሔር ብመለኮታዊ ነገር እናንበረና፣ ፕሮቴክት እናገበረና፣ እናሳገረና፣ እናሕለፈና ከሎ ዕጋበት ስለ ዘይስምዓና ናይ ካልኦት ሰባት እናጠመትና፣ ናይ ግብፂ እናጠመትና፣ ናይ ሽጉርቲ ግብፂ እናጠመትና፣ ኣነ ከም ዘይኮነለይ ንእግዚኣብሔር ፈሊጠዮ እዚ ዘይኮነለይ እናበልና ብምጉርምራም ሰላም ዘይብልና ብዙሓት ኢና፣ ሓጎስ ዘይብልና ኣሕዋተይ። ኣምላኽ ናይ መላእኽቲ እንጌራ ልኢኹሎም ኢሉ። ንሳቶም ግን ኣብ ልዕሊ ናይ መላእኽቲ እንጌራ ሽጉርቲ ግብፂ ይብሉ፣ ብርጭቕ ዓሳ እናበሉ ይዝክርዎ እሞ የጉረምርሙ። እግዚኣብሔር ፌር ኣይኮነን። እግዚኣብሔር ፍትሓዊ ኣይኮነን። ጨፍሊቕና ሒዝና ስጋ ዘይህበና ግዳ ይብሉ ኣሕዋተይ። ቅዱሳን ሎሚ ክንደይና ሓጎስና ብኸምዚ ዝተወስደ፣ ሓጎስ ዘይስምዓና፣ በቲ ዘለና ነገር ዕጉባት ስለ ዘይኮንና፣ በቲ እግዚኣብሔር ኣብ ኢድና ዝሃበና ነገር ዕጉባት ስለ ዘይኮንና፣ በቃ ብምጉርምራም ውሽጥና ገና ገና እናበልና ሲ ሓጎስ ዝበሃል ዘይረኣየና ክንደይና። ኣብ ክንዲ ንእግዚኣብሔር ስምካ ይባረኽ ስለ ውህበትካ። ጎይታ የሱስ ሲ 5,000 ዝኾኑ ህዝቢ ሰብኡት ጥራይ ኮፍ ኢሎም ከለዉ፣ እቲ መኣዲ ዘምፅሉ ግን እንታይ ነይሩ? ክልተ ዓሳን ሓሙሽተ እንጀራን እዩ ነይረን። ሓሙሽተ ባኒ በልወን። ጎይታ ግና ኣእዳዉ ኣዒንቱ ንላዕሊ ቋሕ ኣቢሉ እንታይ ገበረ ብለና? እንታይ ገይሩ? ኣመስገነ። እታ ቃል ብትግርኛ ኣለኩም። ኣመስገነ። ንእግዚኣብሔር እዩ ኣመስጊንዎ፣ ባሪኽዎ። ባሪኽዎ ማለት ንእግዚኣብሔር ኣቦ ብወዱ ብየሱስ ክርስቶስ ባሪኽዎ። ንእሰን ኣለዋ፣ 5,000 ሂብካኒ ሰብ ኣብ ቅድሚ ኣቐሚጥካለይሲ እዚአን ትበልኒ ይኮን ኢልዎ። ንእግዚኣብሔር ግን ስለ ውህበትካ ኢልዎ። ስለዚ እንጌራ፣ ስለዚ ዓሳ እባርኸካ ኣለኹ ኢልዎ። ኣሕዋተይ፣ በቲ ዝሃበና ምስ ነመስግን እግዚኣብሔር ክባረኾ እዩ ኣሕዋተይ። እግዚኣብሔር ከብዝሖ እዩ ኣሕዋተይ። ኣእምሮና ዝሓልፍ ተኣምር ይገብር እዩ ኣሕዋተይ። ናይ ካልኦት እናጠመትና፣ ናይ ጎረባብትና፣ ናይ ኣዝማድና ድምፂ ናይ ውሽጢ ናይ ነፍስና እናሰማዕና እናተሃወኽና ለይትን መዓልትን መደቀሲና ነጠልቅየሉ ምኽንያት የለን። እግዚኣብሔር ሓጎስና ክወፅእ ደልይዎ ኣሎ ኣሕዋተይ። ካብ ምጉርምራም ህይወት ክንወፅእ፣ ካብ የማንና ጸጋምና ምርኣይ ክንወፅእ፣ ብኣምላኽ ክንሕጎስ። እምበኣር ቅዱሳን፣ መጽሓፍ ቅዱስ እግዚኣብሔር እዚ ኩሉ ምስ ገበሩ ኢሉ፣ በልዑን ኣዝዮም ጸገቡምን ትምኒቶምን ሃቦም እብለና። ትምኒቶም ግና ከይወድኡ ብልዖምን ገና ኣብ ኣፎም ከሎ መዓት ኣምላኽ ወረዶም፣ ካብ ስብሓቶም ከኣ ቀተለ፣ ነጉባዝ እስራኤል ኣውደቖም ኢሉ ኣብ መዝሙር ዳዊት 78 እዩ። ዝገርመኩም፣ ሕራይ ኢሎም ኣጉረምሪሞም፣ ኣብ ቅድሚ እግዚኣብሔር ምስ ኣጉረምረሙ እግዚኣብሔር ሂብዎም። ምስ ሃቦም ግን ትምኒቶም ከይወድአ ከሎ፣ ገና ከይጸገብዎ ከለዉ ስጋ፣ ገና ኣብቲ ናይ እንግሊዝኛ እንታይ ይብል መስለኩም? እቲ ስጋ ኣብ ስኖም ገና እናሓየኽዎ ከለዉ እግዚኣብሔር ፍርዲ ልኢኹሎም። ስብሓቶም ቀተለ፣ ኣጉባዝ እውን ቀተለ ብለና መጽሓፍ ቅዱስ። ቅዱሳን፣ እግዚኣብሔር ምጉርምራም ኣይፈቱን እዩ። ኣብ ቅድሚ እግዚኣብሔር ካብ ምጉርምራም ይሓልወና እግዚኣብሔር ኣሕዋተይ። በቲ ዘለና እግዚኣብሔር፣ ኣታ ቅዱስ እግዚኣብሔር፣ ንስኻ ጻድቕ ኢኻ። ብዝወርደኒ ዘበለ ኩሉ ኢሉ ዳዊት ኣብ ገለ ክፍሊ ሲ ንስኻ ጻድቕ ኢኻ ኢልዎ። እግዚኣብሔር ንዓና ዝበጽሓና እንታይ ኣይፈልጦን፣ ንሓልፎ ዘበለ ኩሉ ንሱ ጻድቕ እዩ። ንምንታይ ኢልና ክንሓቶ መሰል የብልና። ንሱ ብንሓልፎ ዘበለ ኩሉ ጻድቕ እዩ ቅዱሳን። እዚ ነገራት እዚ ግን ሰላምናን ሓጎስናን ክሰርቆ እዩ። ከይንሕጎስ ምእንቲ፣ ንኣምላኽ ከይነመስግኖ ምእንቲ ክቃወመና እዩ። ቅዱሳን፣ እምበኣር ኣብ መጽሓፍ ቅዱስና ሃማን ዝበሃል ሰብኣይ ታሪኹ ዘክርዎ። ሃማን እቲ ንጉስ ጸዊዑ ብዙሕ ሽመት ሂብዎ፣ ብዙሕ ዝገርም ሽመት ሂብዎ፣ ኩሉ ነገር ኣጸቢቑሉ፣ ኩሉ ሰብ ድማ ኣብ ቅድሚኡ ይሰግድ ነይሩ ይብለና። ዝረኣዮ ዘበለ ኩሉ ይሰግደሉ፣ የኽብሮ። ድሕሪ እቲ ንጉስ ካልእ ገዛኢ ኣይነበረን። ሃማን ግን ሓደ ሽግር ነይርዎ። መጽሓፍ ቅዱስ ማርዶካይ ስለ ዘይሰገደሉ ሓደ ሰብኣይ፣ ሓደ ሰብኣይ ስለ ዘይሰገደሉ፣ እዚ ሰብኣይ እዚ ጭንቀት ክስምዖ ጀሚሩ። ባዕሉ ክዛረብ ከሎ እንታይ ኢሉ? ኣነስ ሕጉስ እየ። እዚ ንጉስ እዚ ከም ተኣምር ገይርለይ፣ ሃብቲመ፣ ሰፊሐ፣ ውሉድ ኣለውኒ፣ ንብረት ኣለኒ፣ ሹም ኢሉ። ነገር ግን ኢሉ፣ እዚ ኣፍ ደገ ንጉስ ኮፍ ኢሉ ዘሎ ክሳዕ ዝሪኦስ ባህ ኣይብለንን ኢሉ። ብማርዶካይ ኩሉ መሊኡ ኣሎ። ሓንቲ ሽግር ኣላቶ። ብኣ እንታይ እዩ? እታ ሽግር ከማን ኣይኮነትን። ሓደ ሰብ ስለ ዘይሰገደሉ ሕጉስ ኣይኮነን። ሎሚ ኣሕዋተይ፣ ኣነ ንስኻትኩም ትፈልጡ ዲኹም? እግዚኣብሔር ኩሉ መሊኡልና ከሎ ሓንቲ ሽግር ተላ ከሎ ባህ ይብለናን እዩ። እዚ ሰብኣይ እዚ እቲ ዝነበሮ ጽቡቕ ተዝርኢ ነይሩ፣ ዝሰግድሉ ዝነበሩ ተዝርኢ ነይሩ፣ እቲ ንጉስ ዝሃቦ ብምሉእ ሃብትን ክብረትን ተዝርኢ ነይሩ፣ ንማርዶካይ ኢግኖር ገይሩ፣ ጌርካለይ ኢኻ እሞ ሓቢን ክብል ሽግር የብሉን። እዚ ሰብኣይ እዚ ግን ንማርዶካይ ክጥምቶ ኣይክእልኒ። ስለዚ ማርዶካይ ኣይሰገደለይን፣ ሕሚም እዩ ዝብል። ኣቱም ቅዱሳን፣ ክንዲ ኢኹም ሎማዓንቲ እግዚኣብሔር ብዙሕ ጽቡቕ ዝገበረልኩም፣ ብዙሕ በረኸት ዝባረኸኩም፣ ቤትኩም ኩሉ ዝመልኦ እሞ ጸብጺብኩም ዘይትውድእዎ በረኸት፣ ናይ ጥዕና በረኸት፣ ናይ ምልኣት በረኸት፣ ናይ ኩሉ ዝሃበኩም እሞ ሓንቲ ኩርካሕ የዒንትኹም ለይቲ ኣንቲ ነፍሰይ ክትብልዋ ትሓድሩ ክንደይ ኢኹም? ነፍሰይ ኣይተሃውኽኒ፣ ነፍስኹም ባያ ቅንጡ ተብለኩም። ሓደገኛ እያ ትፈልጡ ኢኹም። እታ ሓንቲ ኩርኳሕ ንሃማን እንታይ ትብሎ መስለኩም? ሃማን ይሪኦ እሞ ይጽብጽቦ እሞ፣ እዚ ንጉስ ኣሸይምኒ፣ ኣኽቢርኒ ይብል ባዕሉ። እቲ ክፍሊ እንበብዎ፣ ኩሉ ጸብጺብሎም፣ ንሱን ዘረሽ ሰበይቱን ኩሎም፣ እዋይ እቲ ንጉስ ዝገበረልካ፣ እዋይ የዕብይካ ይብሉ እሞ፣ ኖ ይብሉ። ንሱ ኸዓ ነፍሱ እንታይ ትብሎ? ማርዶካይ ግን ኣሎ ትብሎ። ግና ኸ ማርዶካይ ክሳዕ ዘሎ ነፍሰይ ባህ ኣይትብለንን እያ ይብል፣ ይሓርቕ። ሕጂ ኣየናይ ይሓይሽ ኣሕዋተይ? እግዚኣብሔር ዝገበረልና ከባቢና ምርኣይዎ፣ ኣምላኽ ዝገበረልኩም ጽቡቕ፣ ኣምላኽ ዝገበረልክን ሰናይ፣ ኣምላኽ ብኹሉ የዕሪፍና ኣሎ። ሓንቲ ኩርካሕ ተላ ኮይና እግዚኣብሔር ነዚኣ እውን እሙን እዩ ክንብል ዶ ንኽእል ኣሕዋተይ? እግዚኣብሔር እቲ ንጸላእተይ ወስሊቶምለይ ዝበለ መጽሓፍ ቅዱስ፣ እናንቀጥቀጡ ብኽብሪ ኣግዚኡለይ ዝበለ እግዚኣብሔር፣ ቅዱሳን፣ ኣምላኽና ይኽእል እዩ። ክሳብ ኣብዚ ዘብጽሓና ካብዚ እውን ከሳግረና እዩ። ኤቨን ኤዘር እዩ ንሱ ኣሕዋተይ። ንሱ ልዕሊ ኩሉ እዩ። እስከ ንጎይታ ክብሪ ንሃቦ ኣሕዋተይ። ኣብ ህይወትና ኣብ ናብራና ሓንቲ ኩርኳሕ ስለ ዘላ ኩሉ መዓልቲ በዛ ኩርኳሕ እዚኣ ክንሓስብ ክንነብዕ። ኣብ ዝኣተናዮ ብኣኣ እዮም ዝዛረቡ ዘለዉ። ምን ብኣኣ ይዛረብ? ይዛረቡ። ይዛረቡ። ድምፂ ናይ ደገ ኣይንስማዕ፣ ድምፂ ናይ ነፍስና ኣይንስማዕ። ኣነ ናይ ክርስቶስ እየ። ምስኡ ሞይተ፣ ምስኡ ተንስኤ፣ ሕጂ ኸዓ ምስኡ ኣብቲ ክብሪ ኣብ የማን ኣምላኽ ዝተቐመጥኩ ሰብ እየ። ቅዱሳን፣ ኣነ ብዝረአ ኣይኮንኩ ዝኸይድ። ኣነ ዝረአ ንግዜኡ እዩ፣ ዘይረአ ግን ዘለዓለማዊ እዩ። ስለዚ ድማ እቲ ክሳብ ኣብዚ ዘብጽሓኒ እግዚኣብሔር ናብቲ ከሳግራኒ እውን ኣይጨንቆን እዩ። ኣነ ግን ብኣምላኸይ ይሕጎስ ኣለኹ፣ ብኣምላኽ ምድሓነይ ባህ ይብለኒ ኣሎ። ቅዱሳን፣ ብኣምላኽ ከይንሕጎስ ሲ ርኢኹም ቅዱሳን? ኣብ ቤተ እግዚኣብሔር ከይንሕጎስ ንኣምላኽ ከይነመስግኖ ከይነዚመሉ ምእንቲ ሓንቲ ኩርኳሕ ተላ ኮይና ንምስጋና ዝኸውን ሓይሊ ንስእን። እቲ ኣምላኽ ዝገበረልና ጸብጺብካ ዘይውዳእ ጽቡቕ ንዕኡ ንርስዖ እሞ ሃማን ከሎሲ ኣነ ግን ባህ ይብለኒ እዩ። ሃማን መን እዩ? ምናልባት ማርዶካይ ከሎ ብለሎ ሃማን። ነገር ግን ዝገርመኩም እዚ ሰብኣይ እዚ ባዕሉ እዩ ኣብ ሽግር ወዲቑ እኮ። ባዕሉ እዩ ኣብ ሽግር ወዲቑ። እምበር ንሃማን ኢግኖር ገይሩ፣ ንማርዶካይ ኢግኖር ገይሩ፣ በቲ ዝነበሮ፣ በቲ ንጉስ ዝገበረሉ ተዝኣቱን ተዝወፅእን ነይሩ። ዝገርመኩም እዚ ሰብኣይ እዚ ሽግር ኣይምረኸበን። ቅዱሳን፣ ሎሚ እግዚኣብሔር ዝሃበና ብዙሕ እዩ ኣሕዋተይ። በረኸትኩም ጸብጽብዎ እሞ ኣምላኽ ዝገበረልኩም። ኣቱም ቅዱሳን፣ እግዚኣብሔር ዝገበረልና እሞ ጸብጽብዎ። ብልክዕ ኢዮብ ባዕሉ እንታይ ኢሉ መስለኩም? ክዛረብ ከሎ እንታይ ኢሉ? ንሰብሲ ኣብ ምድሪ ምንባር ሰልፊ ኢልዎ። ኣብ ምድሪ ክንነብር ከለና ውግእ ኣሕዋተይ፣ ሰልፊ ኣለዎ። ነገር ግን ሰልፊ ናይ ምድሪ ግን ንዓይን ንዓኻትኩም ደው ብለና ዶ? ኣብ ምድሪ ምንባር ውግእ ኣለዎ። ስለዚ ውግእ እንተሃለዎስ እሞ እንታይ እዩ? ኣብ ምድሪ ክትነብር ከለኻ፣ ጴጥሮስ ክዛረብ ከሎ ንዓኻትኩም ጥራይ ዘይኮነ ነቶም ኣብ ደገ ዘለዉ እዚ ዋዒ እዚ ይሓልፍዎ ከም ዘለዉ ኢሉ። ዋዒ እዚ ይሓልፎ እዩ ንኩሉ ሰብ ኣሕዋተይ። ንዓና ዝገበረልና እግዚኣብሔር ብዙሕ እዩ። ንምንታይ ንዑ ዘይንርኢ? ብሓንቲ ነገር ይኸብደና ኣሕዋተይ። ሓንቲ ዝረኸበትና ነገር፣ ሓንቲ ንእሽተይ ኮርኪሓ ተውድቐና። መጽሓፍ ቅዱስ ምጉርምራም ዝመጽእ ሱሩ ክዛረብ ከሎ ዳዊት ከምዚ ኢሉ፣ ምስ ናይዚ ኩሉ መሊሶም በደሉ ብለና። እንታይ ኮይኖም በዲሎም? ንሳቶም እዚ ኩሉ እግዚኣብሔር ገይሩሎም ከሎ፣ ተኣምራት ገይሩሎም፣ ቀይሕ ባሕሪ ከፊልዎ፣ ዮርዳኖስ ኣቒምዎ ከሎ፣ ምስ ናይዚ ኩሉ መሊሶም በደሉ፣ ብተኣምራቱ ከዓ ኣይኣመኑን። ስለዚ ንመዓልታቶም ብኸንቱ፣ ንዓመታቶም ከዓ ብስንባድ ኣሕለፈን ብለና። ደቂ እስራኤል ናይ ምጉርምራም ሱር ዘይምእማን እዩ። ዘይምእማን። ስለዚ ዳዊት እንታይ ኢልዋ? ኣብ ኣምላኽኪ ተስፋ ግበር ኢልዋ። ርኢኹም? ኣንቲ ነፍሰይ ንሱ ክመጽእ እዩ፣ ንሱ ክበርቕ እዩ፣ ንሱ ከምቲ ዝበሎ ክገብሮ እዩ። ስለዚ ኣብ ኣምላኽኪ ተስፋ ግበሪ። ንኣምላኽኪ እመንዮ። ንሱ ተኣምር ዝገብር ኣምላኽ እዩ። ንሱ እንተደንጎየ እኳ ክመጽእ እዩ። ስለዚ ደቂ እስራኤል ናብ እግዚኣብሔር ተስፋ ኣይገበሩን። ንኣምላኽ ኣይኣመንዎን። ንስ ዝገበሮ ተኣምራቱ፣ ኣነ ንስኻትኩምን ከድሕነና ከሎ ዳግም ዝወለደልና እግዚኣብሔር፣ ዳግም ክንውለድ ካብ ሰማይ ዘኸኣለና እግዚኣብሔር፣ ካብ ላዕሊ ክንውለድ ዝገበረ እግዚኣብሔር፣ ብቓሉ ድማ ምስኡ መይትና ምስኡ ክንትስእ፣ ኣብ የማን ኣምላኽ ክንቅመጥ ዝገበረ ዓብዪ ተኣምራት። ንንኣሽቱ ነገራት ክንኣምኖ ንሽገር። ንኣሽቱ ነገራት ይኸብደና። ንኣሽቱ ነገራት እግዚኣብሔር ከም ዝገብር፣ እቲ ንኣሽቱ ነገራት ንዑ ቀሊል ምዃኑ ንርስዖ። እግዚኣብሔር ኣብ ህይወትና ዝገበሮ ዓበይቲ ተኣምራት። ቀይሕ ባሕሪ እኳ ክገርመኩም ኣሕዋተይ፣ እግዚኣብሔር ቀይሕ ባሕሪ ክኸፍሎ ከሎን ኣነ ንስኻትኩም ዝተገብረልና ካብ ላዕሊ ክንውለድ ከለና ናህና ተኣምራት ይዓቢ ኣሕዋተይ፣ ትፈልጡ ኢኹም እዚ። ካብ ላዕሊ ካብ ሰማይ ክንውለድ፣ ብመንፈሱ ዳግም ክንውለድ፣ ከይሰፈረ ከዓ መንፈሱ ክህበና ካብ ዝዓቢ ተኣምራት የለን። ዳግም ክንውለድ፣ ምስኡ ክንመውት ክንትንስእ። ሕጂ ድማ ኣብ ሰማያት ኣብ የማን ኣምላኽ ኣለና። መን እዩ ዝኸሰና ኢሉ ጳውሎስ። እዚ ዘጽድቕ መን እዩ? ኣምላኽ እዩ። ጸዲቕና ብክርስቶስ ስለ ዝኾንና፣ ኦልረዲ ኣጽዲቑ፣ ንሱ ኣኽቢሩ ኣብ የማን ኣምላኽ ምስ ኣቦ ዝተቐመጥና ህዝቢ ኣሕዋተይ፣ ዓብዪ ነገር ዝተገብረልና። ንኣሽቱ ነገራት ክንኣምኖ ንሽገር። ንኣሽቱ ነገራት ኣብ ህይወትና ጸላኢ ዝኸታኸተና ምዕላፍ ሰገርናዮ፣ ኣይከኣልኩን፣ ነፍሰይ ትህውኸኒ ኣላ፣ ኣቲ ነፍሰይ ኢልና ድቃስና የብልናን። ኩሉ ሻዕ ብኽያት ኢና ናብራና ኣሕዋተይ። ክንዝምር ኣይንኽእልን ኩሉ ሻዕ። እግዚኣብሔር ግን ንኸምኡ ይኮነን ዕላምኡ ኣሕዋተይ። ናብ እግዚኣብሔር ተስፋና ንግበር። ሓደ ክፍሊ ክነግረኩም ኣሕዋተይ። ክውድእ ዶ ስቕ ኢለ ወላ ተዘላ ክፍሊ ክውዳእ? ደኺምኩም ትኾኑ ዲኹም? ደኺምኩም ዲኹም? ጸሎት ስለ ዝወዓለ። ጎይታ የሱስ ሓደ መዓልቲ ኣብ ጃልባ ደቂሱ ከሎ ታሪኽ ንፈልጦ ኢና ኩላህና። እታ ጃልባ ማዕበል በርቲዕዋ ኣብለና። ዘይነስተብህለሉ ቃል ሎማዓንቲ ክነግረኩም። ማዕበል ምስ በርትዓ በዓል ጴጥሮስ እንታይ ገይሮም? ቅድም ማይ ይመጽእ እሞ ይኽዕዎ እዮም መስለኒ፣ ገለ ገይሮም ይኽዕዎ፣ ይግምጥልዎ፣ ይቃለስዋ። ተመክሮም ስለ ዘለዎም በቲ ተመክሮኦም ይግምጥልዋ። ድሓር እቲ ማዕበል ግን እናበርትዐ መጽዩ። ጎይታ ኸዓ ደቂሱ ነበረ ይብለና። ንሱ ኸዓ ብወገን ድሕሪ እታ ጃልባ ተተርኢሱ ደቂሱ ነበረ። ተንሲኦም ድማ ብለና፣ መምህር ክንጠፍእስ ዶ ግድና የብልካን በልዎ። እንታይ ይመስለኩም? እንታይ ማለት ይመስለኩም? ክንጠፍእ ዶ ግድና የብልካን ማለት? ትፈልጡ ዲኹም እዚ ቃል እዚ? ቀሊል ከም ደይኮነ እቲ ቃል። ንስኻ ኣይትግደስን ኢኻ። ከምኡ ማለት እኮ እዩ። You don't care እኮ እዩ ዝብላ እንግሊዝኛ። You don't ማለት እዩ ብካልእ ኣዘራርባ፣ you don't care if we perish or not። ንስኻ ኣይግድሰካን እዩ። ተጠፋና ወላ ፍጹም ግድና የብልካን ማለት ድዩ? የሱስ ግዲ የብሉን። የሱስ ግዲ የብሉን። የሱስ ገርመኩም፣ ንሱ ፍቕሪ እዩ። ንሱስ ግድና የብልካን፣ you don't care about us። ትፈልጡ ዲኹም ጸሎትና እኮ ከምኡ እዩ ሓንሳብ ሓንሳብ። ኣይትግደሰለይን ኢኻ፣ ኣንታ እግዚኣብሔር ኣይትፈትወንን ኢኻ መስለኒ፣ ረሲዕካኒ ኢኻ መስለኒ እዩ ጸሎትና። ምስ ፈራህና፣ ከም ትርእይዎ ደቂ እስራኤል እምነትና ምስ ረሓቐ፣ ገርመኩም፣ ካብ ኣፍና ዝወፅእ ከቢድ ቃላት ጥራይ እዩ። ንሰብ እንዛረቦ ከቢድ ቃል እዩ፣ ንኣሕዋትና ማለት እዩ፣ ዘሰንብድ። ምኽንያቱ ካብ እምነት ተጎዲልካ ሰብ ተሰንብዶ። ንኣምላኽ ከኣ ንስኻ ኣይትግደሰለይን ኢኻ፣ you don't care about me፣ ክጠፍእ ስእልካ ኢኻ ትርእየኒ። ጎይታ ግን ተሲኡ እንታይ ኢልዎም? እግደስን ፈረቓን፣ ሽግርኩም ኣበይ ኢልዎም? እምነት የብልኩምን። ቅዱሳን፣ ጎይታ ኣፍቂርልናስ ሞይትልና እዩ ኣሕዋተይ። ይግደሰልና ጥራይ ኣይኮነ፣ ይግደሰልና፣ ኣዝዩ ይግደሰልና። እምነትና እዩ ድህለ። እምነትኩም ደኣ ኣበይ ኣላ ኢሎም። ጎይታ በቲ ዝበልዎ ንስኻ you don't care ክብልዎ ከሎ ኣይሓረቐን ኣይጓሃየን። ምስ ፈረሀ ሰብ ዝገርመኩም ሽግር ይመጽእ እሞ ደቂ በዓል ጴጥሮስ እንታይ ከም ዝኾኑ ክብለኩም፣ ማዕበል ምስ መጸሲ እቲ ማዕበል ተቆጻጺርዎም። ሕጂ ክዛረብዎ ከለዉ መን እዩ ዝዛረብ ዘሎ? እቲ ማዕበል ኣብ በዓል ጴጥሮስ ኮይኑ እዩ ዝዛረብ ዘሎ። ኣለኹም ዶ ምሳይ? እቲ ማዕበል ስለ ዝተቆጻጸሮም እናተናወጹ፣ ግድና ዶ የብልካን ጠፋእና፣ ግድና፣ you don't care about us። ዋ፣ የሱስ ፍቕሪ ምዃኑ ይፈልጥዎን እዮም። መጽሓፍ ቅዱስና እንታይ ይብል? የሱስ ነቶም ዘፍቅሮም ኣብዛ ዓለም እዚኣ ዘሎ ክሳብ መጨረሻ እንታይ ገበሮም ኣለና? ኣፍቅሮም። ናይ የሱስ ፍቕሪ ኢንፋክት ከምዚ ናይ ሰብ ፍቕሪ ከይመስለኩም። ርእሱ ኣሕሊፉ ዝህብ ዘገርም ፍቕሪ። ገርመኩም፣ ናይ የሱስ ፍቕሪ ዘገርም ፍቕሪ እዩ። ይፈልጥዎ እዮም። ዝጭበጥ ዝርምሰስ ፍቕሪ እዩ። ደድሕሪኡ ዘብዘብ ዘበሎም ብዘሎ ቤቶምን ንብረቶምን ደርቢዮም ጠንጢኖም፣ ሓዳሮም ጠንጢኖም ደድሕሪኡ ዘብዘብ ዘበሎም ፍቕሪ። ሕጂ ግን you don't care ኢሎሞ። ምኽንያቱ ማዕበል ተቆጻጺርዎም፣ ኣብቲ ማዕበል ተታሒዞም፣ ናይቲ ማዕበል ፍርሂ ኣብ ውሽጦም ኣትዩ። ናይቲ ከባቢኻ ፍርሂ፣ ናይቲ ዝገጥመካ ዘሎ ፍርሂ፣ ናይቲ ዝመጻካ ዘሎ ዘረባ እንድሕር ተቆጻጺርካ፣ ጸሎትካ ከምኡ ይኹን። እግዚኣብሔር ኣይትግደሰለይን ኢኻ። ኣበይ ኣለኻ እሞ እንታ እግዚኣብሔር? ትድቅስ እሞ ኣብ ድቃስካ ንኣንሶላኻ ተርስሖ ተጠልቅዮ። ኣበይ ኣለኻ እንታ እግዚኣብሔር? ነፍሰይ ኣብ ውሽጠይ ምስ ኣሕላለወት ትብል። ነገር ግን ጎይታ ክትንስእ ከሎ ግን እንታይ ዝብለካ? እምነትካ ኣበይ ኣሎ? ጎይታ የፍቅረኪ እዩ፣ ጎይታ የፍቅረካ እዩ። ኣሕዋተይ፣ ኣብ ቅድሜና ኮይኑ ዝህርብሸና ዘሎ ጎልያድ እምነትና እዩ ዘድልዮ። እስከ ሓደ ታሪክ ክነግረኩም። ዳዊት ናብ ጎልያድ ክኸይድ ከሎ ድምፂ ናይ መጀመርያ ዝሰምዖ እንታይ ነይሩ ተልኩምኒ? እቲ ሓዊ እንታይ ኢልዎ? ኣንታ ትዕቢተኛ ኢልዎ። እንታይ ትገብር ኣለኻ ኢልዎ። ዝክርዎ እንዲኹም? ዳዊት ሰሚዕዎ ድዩ? ሰሚዕዎ? ሰንቢዱ ድዩ ዳዊት? ኣይሰንበደን። ኤልያብ ክዛረቦ ከሎ፣ ኣንታ ትዕቢተኛ፣ እንታይ ትገብር ኣለኻ? ውግእ ከምቲ ክትርኢ ከሎ እፈልጥ ኣለኹ እኳ ኢልዎ። ዳዊት ግን ድምፂ ናይ ደገ ኣሕዋተይ፣ ድምፂ ናይ ደገ ክመፅእ ከሎ፣ ኣቲ ትዕቢተኛ፣ ኣንታ ክፉእ ክብለ፣ ሓውኻ ክብለካ ክእል እዩ፣ መገላግልትኻ ክብለካ ክእል እዩ፣ ዓቢ ክብለካ ክእል እዩ፣ ንእሸይ ክብለካ ክእል እዩ፣ ኣገልጋሊ ክብለካ ክእል እዩ፣ ሃዋርያ ክብለካ ክእል እዩ፣ ፓስተር ክብለካ ክእል እዩ፣ ዲያቆን ክብለ፣ who cares? ዳዊት ግን እንታይ ገይርዎ? ኢግኖር። ኤልያብ ጽናሕ ኢልዎ። ብድሕሪኡ ድማ ካልእ ድምፂ መፂኡ፣ ዝዓበየ ድምፂ። ሳኦል ዝበሃል ሰብኣይ ከዓ ምስ ረኣዮ ሲ፣ ጽቡቕ ነይሩ እቲ ሓሳብ ኢልዎ። ተረቢሽና ኢና ዘለና፣ ትሪኦ ኣለኻ፣ ጎልያድ ክመጽእ ከሎ ብምሉኦም ሰራዊት ፈርፈር እዮም ድብሉ። ዳዊት ንገዛእ ርእሱ ሳኦል ፈርፈር እናበለ፣ እቲ ሓሳብ ጽቡቕ ነይሩ፣ ንስኻ ግን ንእሽተይ ኢኻ ኢልዎ። ዳዊት ከ ጸግ ግዲ ይብልካን ኢልዎ። ሓቅኻ ኢኻ ንእሽተይ እየ ኢሉ። ሪኹም? ንእሽተይ ምዃንና ንተኣመን። ሓቅኻ ኢኻ ንእሽተይ እየ፣ ግና ኸ ኢልዎ። ባርያኻ ኢልዎ። ኣባጊዕ ክሕሉ ከሎ ኣንበሳ ወይ ድቢ እንተመጸ እሞ ገንሸል ተወሰደሉ ይኸይድ እሞ ጭሕሙ ሒዙ ይቐትሎ። እቲ ካብ ኣፍ ኣንበሳን ድብን ዘድሓነኒ እግዚኣብሔር ሎሚ ምሸት ኢሉ ሎሚ መዓልቲ ካብ ኣፍዚ ዘይተገዝረ ፍልስጤማዊ ከድሕነኒ እዩ። ኣታ ንጉስ ክብሪ ሃቦታ። እዚ ኣብ ህይወትና ሎሚ ዝገጥመና ዘሎ ነገር፣ እዚ ሎሚ ንሓልፎ ዘለና እግዚኣብሔር ይኽእል እዩ ኣሕዋተይ። እግዚኣብሔር ይኽእል እዩ። ድምፂ ንሰምዕ እሞ ሕምሽሽ ኢና ንብል። ጎልያድ እዩ ተዛሪቡ። ጎልያድ እንታይ እዩ? ጎልያድ ንጉስ እዩ፣ ሓቂ እዩ። ግን ካብ ናይ ጎልያድ ናይ እግዚኣብሔር ቃል ይዓቢ። ሎሚ ኣሕዋተይ፣ ካብ ናይ ጎልያድ ቃል ናይ እግዚኣብሔር ቃል ይዓቢ። ካብ ናይ ነገስታት ቃል ናይ እግዚኣብሔር ቃል ይዓቢ። ካብ ናይ ሽማምንቲ ቃል ናይ እግዚኣብሔር ቃል ይዓቢ። ካብ ናይ ሰብ ቃል ናይ እግዚኣብሔር ቃል ይዓቢ። ቅዱሳን፣ እንታይ ዓይነት ሽግር እዩ ዝገጥመና ዘሎ ኣይፈልጥን። ኩላና ንሓልፎ ነገር ኣሎ። ድምፂ ኣሎ ዝመፅእ። ብደገ መፂኡ ንስኻ ኣይትኽእልን ኢኻ፣ ንስኻ ከምዚ ኢኻ ክብለካ ከሎ ፀግ። ሽዑ ኣይትዳፋእን ኢኻ። ከምኡ ክብለካ ከሎ፣ ሳኦል ክዛረበካ ከሎ፣ ኤልያብ ክዛረበ ከሎ፣ ዳዊት ሕማቕ ተዛሪቡ ድዩ? ሕማቕ ተዛሪቡ? ፈራህ እንዲኻ ንስኻ፣ ባዕልኻ ደኣ ዓቢ ከለኻ ኢልዎ ድዩ? ሎሚ ግን ከምኡ ኢና ንብል እኮ። ዳዊት ኣብ እግዚኣብሔር ዝተኣማመን ሰብ ሕማቕ ኣየውፅእን እዩ፣ ከውፅእ ኣየድልዮን እዩ። ጉዳዩ ምስ ኣምላኽ እዩ። ንኣሕዋቱ እውን ምሕላው ይፈልጥ እዩ ኣሕዋተይ። ነቲ ንጉስ፣ እስኻ ንጉስ ከለኻ ፈሪህካስ ንዓይ ከተፍርሃኒ ኢልዎ ድዩ? ኣይበሎን። ቃል ኣምላኽ ገይሩ ግን ኣጸናኒዕዎ። ድሕሪ ኩሉ ዝመጸ ድምፂ ድማ መን ነይሩ መስለኩም? ጎልያድ ባዕሉ፣ ምስ ድምፁ፣ ምስ ቁመቱ፣ ምስ ረኣዮ ድማ ምናልባት ጎልያድ ስሒቕዎ እዩ ዝኾን፣ ኢቭን ዝኾነ ኣሰሓቓ ካዕ፣ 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 እምበኣር ንስጋኻ ኢልዎ። በጣጢሰሲ ንኣዕዋፍ ሰማይ ክህበን ኢልዎ። ዳዊት ከ ኣይሰምዖን፣ ኣይሰምዖን፣ ኣይሰምዖን። እንታይ ኢልዎ እሱ? ቃል ኣምላኽ ይሰምዕ ነይሩ። ንዓኻ ዘይተገዝረ ፍልስጤማዊ ኢልዎ። ሎሚ ምሸት ኢልዎ። ንስኻ ብሓይልኻን ክእለትካን ትመጽኣኒ ኣለኻ ኢልዎ። ኣነ ግና ብስም እቲ ንስኻ ተባጭዎ ዘለኻ እግዚኣብሔር ጎይታ ሰራዊት ይመጻካ ኣለኹ። ክመጽእ ከውድቐካ ኢልዎ። ኣሕዋተይ፣ ቃል ኣምላኽ ካብ ቃል ዓብ ሰብ ይዓቢ፣ ካብ ቃል ጎልያድ ይዓቢ፣ ካብ ቃል ሰይጣን ይዓቢ፣ ካብ ፈኸራ ሰይጣን ይዓቢ፣ ካብ ፈኸራ ዓበይቲ ይዓቢ። ቃል ኣምላኽ ዓቢ፣ ዓቢ ሓቂ እዩ። ቅዱሳን፣ ጎልያድ ክዛረብ ከሎ ሓቂ ዶ መስል? ግና ሓሶት እዩ። ቃል ኣምላኽ ይዓቢ። ኣሕዋተይ፣ ቃል ኣምላኽ ስሙ ባዕሉ ቃል ሓቂ እዩ ዝበሃል። ቃል ሓቂ ስለ ዝበሃል፣ ሕጂ ኣብዚ ኩነታትና ብምሉእ ሓሶት ክበሃል ከሎ እንታይ ማለት ኢና መስለኩም? ሓቂ ቃል ኣምላኽ ጥራይ እዩ። ርኢኹም? ንዳዊት ተማኽሮ ሕጂ እንታይ ምበልካ መስለኩም? ተዘማኽሮ ኣነ ሕጂ ኤክስፐርት ኮይንካ ንሱ ቁመቱ ከምዚ እዩ። ደርቢኻሉ ከማን ኣይመውትን እዩ። I don't think ምበልክዎ። ዓቂኖም እዞም ገለመለ እንታይ ምብልዎ እስኪ፣ ንስኻ ደርበኻዮ መቸም ብወንጭፍ ዝደርበኻዮ እሞ ተመሊሱ ንዓኻ ከይቀትለካ ከማን ሃሪሙ። ምኽንያቱ ብኖርማል ሳይንስ መጽሓፍ ቅዱስ ግን እንታይ ዝብል? ንስኻ ስም እግዚኣብሔር እንታይ ኢሉ ዳዊት ባዕሉ? ጸላእተይ ይመጹ ኣለዉ፣ ግና ኸ ብስም እግዚኣብሔር ክቆርጾም እየ። ስም እግዚኣብሔር ይቆርጽ እዩ ኣሕዋተይ። ቅዱሳን፣ ቃል ኣምላኽ ሓቂ እዩ። ካብ ኩነታትና ቃል ኣምላኽ ሓቂ እዩ። ኣብ ከባቢና ካብ ዘሎ ነገር ቃል ኣምላኽ ሓቂ እዩ። ነገራት ከቢብና ዘሎ፣ ዘጻብበልና ዘሎ፣ ዘረብሸና ዘሎ፣ ዘብክየና ዘሎ ምስቲ ቃል ኣምላኽ እዩ ሓቂ። ሓጎስና እምበር ንሓሉ። ሽግር ዘሎ ኣብ ቅድሜና ሓቂ እዩ። ሓቂ እቲ ሽግር ኣሎ፣ ከም ዘለዎ ኣሎ። ጎልያድ ኣሎ፣ ይፍክር ከማን ኣሎ። ግዝፉን ገሊኡን ክትሪኦ ከለኻ የፍርህ እዩ። ሓቂ እዩ። ቃል እግዚኣብሔር ግን ዓብዪ እዩ ኣሕዋተይ። ኣምላኽና ግን ዓብዪ እዩ። ቅዱሳን፣ ሎሚ እምበኣር ብእምነት ክንመልኦ ግባኣና፣ ብቃል ኣምላኽ ርእስና ክንመልኦ ግባኣና፣ ንነፍስና ክንነግራ ግባኣና። ነፍስና ቃል ኣምላኽ ይትምልኣዮ። ብቃል ኣምላኽ ዝተመልአ ሰብ እንታይ ይመስለኩም ኣሕዋተይ? ሽግር ዘይኩን ዘይብሉ ሲ ካብቲ ኣብ ህይወት ዘሎ ሽግር ንላዕሊ ንቃል ኣምላኽ ይኣምኑ። ቃል ኣምላኽ እዩ ሓቂ ኣሕዋተይ። እምበኣር ኣሕዋተይ፣ ሽግር እንድሕር ተቆጻጺርና፣ ከባቢና ዘሎ ነገር ማዕበል ተቆጻጺርና ንዛረቦ ኣይንፈልጦ ኢና። ጸሎትና ኣይንፈልጦ። ንዕሽነት ጸሎት ንፈልጥ። እግዚኣብሔር ደኣ መሓሪ ኮይኑ እምበር ሓንሳብ ሓንሳብ ቀደም ዝሰማዕኽዎ ቅድሚ 16፣ 17 ዓመት ኾን ኣብ ረድዮ ዝሰማዕኽዎ ምስክርነት ናይ ሓደ ናይ ኣምላኽ ሰብ ኩሉ ሻዕ ክዝክሮ ከለኹ ይገርመኒ። ነጊረኩም ትኾኑ ቅድሚ ሕጂ፣ ግን ኣብ ረድዮ ሰሚዐዮ፣ ሰሚዕኩሞ እውን ትኾኑ። ኩሉ ሰብ እዩ ሰሚዕዎ። ናብ ጎይታ ከይዱ እዩ። ቅድሚ ናብ ጎይታ ምኻዱ ግን ንእግዚኣብሔር ብዙሕ ኣገልጊለዮ ኢሉ፣ በረኻ እናኸድኩ፣ ባሕሪ፣ በቃ ኣብዚ ኩሉ ገጠራት እናኸድኩ ብተኣማንነት ኣገልጊለዮ ኢሉ። ዳሕራይ ግን ብዘይ እግዚኣብሔር ፍቓድ ካብ ኢትዮጵያ ክወፅእ ምስ ደለየ፣ ጎይታ እንታይ ኢልዎ? ከይትወፅእ ኣይቦታኻን ኢልዎ። እሱ ከዓ ንወፃኢ ንኣውስትራልያ ድዩ ገለ እዩ ክኸይድ ደልዩ። ብታክሲ እናኸድኩ ከለኹ ሲ ጎይታ እንታይ የርእየኒ ኢሉ፣ ቀያሕ ትራፊክ ላይት፣ ቀያሕ ደው በል፣ ስቶፕ ብሎ። እሱ ግን እንታይ ኢለ ኢሉ፣ ዋሎ ምስ ከዓ ጎይታ፣ ምኽንያቱ ብኔው ከዓ ሕፅይቲ ኮይና፣ ተሓፅዩ ሓንቲ ሓፍቲ ትፅበየላ። ሎምስ ከዓ ጎይታ በዚ ሕፀ ይመስለኒ ቀኒእካለይ ኢለ ኢሉ። እግዚኣብሔር ኣይቀንን ኣሕዋተይ። ሓንሳብ ሓንሳብ ኩነታት ምስ ተቆፃፀር ንዛረቦ ኣይንፈልጥን ኢና። ንዛረቦ ኣይንፈልጦ ኢና። ዝገርመኩም ንእግዚኣብሔር እንከራኸሮ ምክርኻር ኣይንፈልጦ ኢና። እግዚኣብሔር ጻድቕ ምዃኑ ኣሕዋተይ፣ ንዓና ዝረኸበና ብምሉኡ ጻድቕ ምዃኑ። ልዕሊ ኩሉ ከዓ ሓንቲ ቃል ክበኩም ምእንቲ ኣለኒ ስቲል የውዳእኮ፣ ግን ሓንቲ ቃል ገይረ ክውድኣልኩም። እቶም ንኣምላኽ ዘፍቅርዎ ከም ምኽሩ ድማ ዝጸውዑ ኩሉ ንሰናይ ዘበለ ከም ዝድግፎም ንፈልጥ ኢና። ኣሕዋተይ፣ ሎሚ ዘለኻዮ ኩነታት እግዚኣብሔር ንሰናይካ ስለ ዝሓሰበ እዩ። ሰናይ ዘሎ ቅድሚኻ ንጎይታ ክብሪ ሃብዎ እስከ። ንሰናይ በልዎ እስከ። ካብ ዘለናዮ ሓፍ ኢልና እስከ ንእግዚኣብሔር ክንባርኾ ኢና። ካብ ዘለናዮ ሓፍ ኢልና እስከ ክንባርኾ ኢና ንእግዚኣብሔር እስከ። እስከ ደውና ሓፍ ኣቢልና እስከ ሎማዓንቲ ዘለኽዎ ኩነታት እስከ በልዎ እስከ። እግዚኣብሔር ሓሳብ ኣለዎ። እስከ ዲያብሎስ ሰላመይን ሓጎሰይን ኣይሰርቆን እዩ እስከ በልዎ። ኣነ ሕጉስ እየ። እዚኣ እታ ዝገበራ መዓልቲ እዚኣ ናይ እግዚኣብሔር መዓልቲ እዚኣ እያ በልዋ። በዚኣ ክሕጎስን ክፍስሃን እየ በልዎ። ዲያብሎስ እናሰማዓኩም እስከ። ዲያብሎስ እናበኸና ክንነብር እዩ ዕላምኡ ኣሕዋተይ። ሎሚ ኣይንበኪና ንሕና። ነፍስና ኣይንሰምዓን፣ ንቓል ኣምላኽ ግን ንሰምዖ። ቅዱሳን ንቓል ኣምላኽ ኢና ንሰምዕ ንሕና። ቃል ኣምላኽ እዩ ሓቂ፣ ኩነታት ኣይኮነን ሓቂ። ድምፂ ሰብ ኣይኮነን ሓቂ። ድምፂ ናይ ሳኦል ኣይኮነ፣ ድምፂ ናይ ኤልያብ ኣይኮነን እቲ ሓቂ። እቲ ሓቂ ድምፂ ናይቲ ልዑል እግዚኣብሔር፣ እቲ ንእራባት ዘውልድ ቃሉ፣ እቲ ንሰማያት ዝኸፈተ ቃሉ፣ እቲ ከዋኻውሕ ዝጭንሕ ቃሉ፣ ቃል ኣምላኽ እዩ ሓቂ። ኩነታትካ ኣይኮነን ሓቂ፣ ናብራኻ ኣይኮነን ሓቂ፣ ናይ መንግስታት ሕጊ ኣይኮነን ሓቂ። ቅዱሳን፣ ከባቢና ዘሎ ናይ ብዙሕ ናይ መንግስታት ሕጊ፣ ናይ ሜዶንን ፋርስን ሕጊ ኣምፅዎ ብዙሕ። ሰባት ዝብልዎ ሓቂ፣ ኩነታትና ፀልምት ኢሉ፣ እዚስ መን ክትንክፎ እዩ ትብሎ ዘለኹም፣ ንሱ ሓሶት እዩ። ቃል ኣምላኽ ልዕሊ ኩሉ እዩ። ብእግዚኣብሔር ብኣምላኽኩም እመኑ። ብእግዚኣብሔር ብኣምላኽኩም እመኑ። በቲ ልዑል ኣምላኽ እመኑ። በቲ ኩሉ ዝኽእል እግዚኣብሔር እመኑ። ንሱ ባዕሉ ከምኡ ኢሎ፣ ልብኹም ኣይሸበር፣ ብኣምላኽ እመኑ፣ ብወዱ ብየሱስ ክርስቶስ እመኑ። ብኣምላኽ እመኑ፣ ብወዱ ብየሱስ ክርስቶስ እመኑ። ኩነታት ኣይቆጻጸርኩም፣ መንፈስ ቅዱስ ይቆጻጸርኩም ኣሕዋተይ። መንፈስ ቅዱስ ይቆጻጸረና። እስከ ሎሚ እስኪ ከም ዳዊት፣ ናይ ሎሚ ዳዊታት ንሕና ኢና ኣሕዋተይ። እስከ እለኩም ሓፍ ኣቢልኩም እስከ ናይ ሎሚ ዳዊት ኣነ እየ እስከ በልዎ። ኣታ በልዎ፣ ጸውዕዎ፣ ኣብ ቅድሚኹም ዘሎ ሽግር ጸውዕዎ። ኣታ ጎልያድ ሎሚ ይዛረበካ ኣለኹ በልዎ። ንስኻ በዚ መጺእካኒ በልዎ። ብምንታይ መጺእኩም ኣይፈልጦን እየ። ከምዝን ከምዝን ጌርካ ኣለኻ በልዎ። ኣነ ግን በልዎ፣ ብስም እቲ ልዑል ዝኾነ፣ ልዑል ዝኾነ ናይ ነገስታት ንጉስ፣ ናይ ጎይቶት ጎይታ ዝኾነ፣ ሞት ክሕዞ ከጽንዖ ዘይከኣለ፣ ብዘሎ ስልጣናትን ሕልቅነታትን ዝግዝእዎ ዘሎ፣ ስም ኣብ ልዕሊ ስም ዝረኣሰ፣ ብወዱ ብየሱስ ክርስቶስ ህያው ስም ክሳድካ ቆርጸካ ኣለኹ በልዎ እስከ። ኣልዕልዎ እስከ ኣሕዋተይ። ኣንታ ዲያብሎስ ብኣይ፣ ኣቲ ጸላኢተይ ብኣይ ኣይትተሓጎስ በልዋ እስከ። ኣይትተሓጎስ በልዎ እስከ። ዲያብሎስ ብኣይ ኣይትተሓጎስ በልዎ። ቀኒዕኒ በልዎ። ኣነ ምስ ክርስቶስ ሞይተ፣ ምስኡ ተንሲኤ፣ ሕጂ ኸኣ ኣብ ሰማያት ኣብ የማን ኣምላኽ ተቐሚጠ ኣለኹ በልዎ። ጸላኢና ብኣና ኣይተሓጎስ ኣሕዋተይ። ጸላኢና ብኣና ኣይተሓጎስ። ጸላኢና ብኣና ኣይተሓጎስ። ተሓጎሱ ኣሕዋተይ። ስለዚ ድማ እዩ ሃዋርያ ጳውሎስ እንታይ ኢሉ? ብጎይታ ተሓጎሱ። ደጊመ እውን ተሓጎሱ እብለኩም ኣለኹ። ድሌትኩም ዘበለሲ ብጸሎትን ልማኖን ምስ ናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። ንሱ ስዒሩ እዩ። እቲ ሰዓሪ ስዒሩ እዩ። የሱስ ሰዓሪ እዩ። በቲ ዘፍቀረና ኣጸቢቕና ካብ ሰዓርቲ ንበልጽ ኢና። እግዚኣብሔር ዝገበረልና ሰናይ ዘክርዎ። ዝገበረልኩም ሰናይ፣ ዝገበረልኩም ሰናይ ንሱ ፍቕሪ እዩ። ብኣኻ ግዲ ይብሎ እዩ። ብኣና ዶ ግዲ የብልካን ኢሎሞ። ኧረ ግዲ ይብሎ እዩ ብኣኺ፣ ግዲ ይብሎ እዩ ብኣኻ። ኣፍቂሩካ፣ ኣፍቂሩካ፣ ኣፍቂሩኪ፣ ኣፍቂሩኒ። ኣብ መስቀል መይቱ፣ ኣብ መስቀል ምሟቱ ፍቕሪ እዩ ኣሕዋተይ። ህይወቱ እኳ ዝሃበና፣ ወዱ እኳ ዝሃበና፣ ከመይ ከ እቲ ካልእ ዘይህበና? ከምኡ እዩ ዝብል እቲ ቃሉ ኣሕዋተይ። ከምኡ በልዎ። ህይወቱ እኳ ዝሃበኒ፣ ህይወቱ ደሙ እኳ ዘፍሰሰለይ፣ ንወዱ እኳ ዝሃበኒ፣ ከመይ እቲ ካልእ ዘይህበኒ? ኣምላኽ ኣቦ ጎይታና የሱስ ክርስቶስ ይባረኽ። እቲ ብክርስቶስ የሱስ ገይሩ ኩሉ ሳዕ ናብ ዓወት ዝመርሓና፣ ኣብ ኩሎም ኣህዛብ ድማ ፍልጠት መኣዛ ሽትኡ ብኣና ገይሩ ዝገልጽ ዘሎ ኣምላኽ ኣቦ ጎይታና የሱስ ክርስቶስ ይባረኽ። ባርኽዎ እስኪ ኣሕዋተይ፣ ስሙ ይባረኽ። ስብሓት ይኹኖ ንስሙ፣ ዕቤት ይኹኖ ንስሙ፣ በረኸት ይኹኖ ስሙ። ንሱ ልዕሊ ኩሉ እዩ። ንሱ ልዕሊ ኩሉ ስልጡን እዩ። ስሙ ልዕሊ ኩሉ እዩ። ዕቤቱ ልዕሊ ኩሉ እዩ። ሓይሉ ልዕሊ ኩሉ እዩ። ንሱ ናይ ገዛእቲ ኩሎም ገዛኢ እዩ። ናይ ነገስታት ኩሎም ንጉስ እዩ። ናይ ዓበይቲ ኩሎም ዓቢ እዩ። ጸላኢተይ ብኣይ ባህ ይበልኪ በልዋ። ኣነ ተፈሲሐ በልዋ። ኣነ ተሓጒሰ በልዋ። ኣነ ይሕጎስ ዘይኮንኩ ኣብ ሓጎስ እየ ዝነብር በልዋ። ኣብ ሓጎስ እየ ዝነብር በልዋ። ሓንቲ ደቂቕ እኳ ዝጉሂ ከይመስለኪ በልዋ። ዓወት ናተይ እዩ። እቲ ሰዓሪ ስዒሩለይ በልዋ። እቲ ንጉስ ስዒሩለይ በልዋ። ኣነ ወዲ ንጉስ እየ በልዋ። ኣነ ወዲ ስልጡን እየ። ኣነ ወዲ ተዓብየ እየ። ኣነ ወዲ ተሃብታም እየ።